ሰላም ሰላም ዘወርኩን ተፈታተን ተመደና ከመጠነሁ መሐመድ ነው። የምድና እንትልሙ ለአሁን ዘለይ መደናት ይናቁም ዘላለና ዘ እትሪ ዘለፈን ፈለይ ካንዶ ባህበር ሀታላጃን ጨፈረ ስራውን ይፈሙ ዘለ ከንትልሙ ዛባ ስለሚቆለታት ፍላይድማ ዘለይ ከባቢ አውራጃውነትም ላይ ፕሪፈረንስ ጋር ዘለ ምክራ አብዝብኒ ለመጨረና ቅድሜን ለዚህ ሁሉ ኩነታት ምንባል ነቲ ኩነታት ከመዩ አስፋህ ቢልና ሆንጎልጤና ቀጥለ ተያብል ደሌ አብዚ ናይ ማህበረ ሀዋታ ጋዚያን ቲቪ ትብላላትና በቻነል ከኩም ሰብስክራይብ ላይክ ሼር ክትገብሩ ምጥን ላይ ከረደም ፎቶ ላይ ነው ማንት ዕድመይ አሸብር አልሐነም ይሆን ባለ ሐምጻ ክቡር አሸብር ዋላ ሐዘን ሐቃውት ጥቡቅ ሞ ከንቲ ልሙድ ናፍቲ ቀን ዛዕባ ናይ ምኻድና ብዛዕባ መኒኻ ሓድሽ ገጽ ክትኮኖም ስለ ትኽእል ተኸታተልቲ ተላለዮም ሞ ናፍቲ ቀን ዛዕባ ንክንፍልና ፅቡቅ ስመይ ኣሸብር ኣርሓኖ ምበሃል ኣብ ከባቢ ሚዓይኒ ዓዲ ዝዋ ዝበሃል ዓዲ ተወሊደ ኣብ ዓብየ ማለት እዩ። ሕጂ ድማ ኣብ ሃገረ እስራኤል ነበር ምስ ማሕበረ ኣሕዋት ጋዜም ኮይና ይነጥቕ ማለት እዩ። ጥቡቅ ንበዓል ሓመፀኻ ሕራይ ሞ ናፍቲ የቐኒ ዛዕባ ክብለካ ሕቶ እዞም ብስም ኣውራጃ ሰባት ንመን ስለ ዝውክሉ እዮም ማለት ዝገብርዎ ዘለዉ ወይ ድማ ኩሉ ነገራት ምንቅስቃስ ዝክዶ ዘሎስ ንመን እዮም ዝውክሉ ዘይኑ ኣውራጃ ወያን እያ ትብል ሞ እዛ ርእቶ እዚኣ ብከመይ ክትገልፀልና ወይ ክተቕምጠልና ትኽእል? እንታይ ኣለ ወሲድካ ሕጂ እዚ ስፍሕ ዝበለ ኣርእስቲ እንዴ ንኣብነት ኣውራጃ ንብል ኮልናስ ሕጂ ኣቃውማ ናይቲ ሕብረተሰብ ወይ ናይቲ ዝነብረሉ ቦታታት ኢና ክንርኢ ዘለና ማለት ቀዳም እዩ። ንኣብነት በቲ ንሕና እንነብሮ ቦታ ማለት ካብ ትሪኦ ዘለካ ካበይ ጀመረ ጎበታት ኣሎ ንበል ሕጂ ንኣብነት ካብ ናቕፋ ጀሚሩ ብሙሉእ ዝተኣሳሰረ ጎበታት እዩ። ምስቲ ባሕርስ ዘራኸብ ነገር ዋላ ሓንቲ ነገር የብሉ ማለት እዩ። ሕጂ በይናካ ተኣትዎ ንባሕሪ ብደቂ ምሓረ መፅኻ ብነፋሲት ንባፅዕካ ትወርድ ማለት እዩ። ሕጂ ካብ ባፅዕ ዘሎ ርሕቀትን ናብቲ ህዝብና ዝነብረሉ ዘሎ ቦታታት እንድሕርኢካ ዝተኣሳሰር ይኮ ዝተረኸበ ይኮ ሕጂ ሕብረተሰብ ክተረኽቦ ንድሕር ዳ ኮንካ ብቆጠባ ክንረኸብ ንድሕር ዳ ኮይኑ ትምህርቲ፣ ሕክምና፣ መጓዓዝያ ኩሉ ነገር ክንረኸብ ንድሕር ዳ ኮይኑ ከመይ ኢሉ ክንረኸብ ኣሎ ሕጂ ዋላ ኣውራጃ ክብሉ ትሰምዖ ምሽ እቲ ሕብረተሰብ ፋሕ ዝበለ ኣብ ጎቦታት ዝነብር ናይ ሕርሻ ዝኮነ ነገር የብሉ ናይ መጓዓዝያ የብሉ ናይ ሕክምና የብሉ ምናዚ ሓላፍነት ዘይኮኑ ሰባት ክትብሎም ትኽእል ማለት እዩ። ስለዚ ሕጂ እዚ ቦታታት እዚ ብከመይ ገይሩ ንሕርሻ ምቹ ኣይኮነን ክትነብረሉ ምቹ ኣይኮነን ምናልባት ካብቲ ፈጢርካ ኣብቲ ጎቦታት ዝኮነ ነገር ብዙሕ ኣታዊታት ምስ ኣለወካ ክትነብር ትኽእል ትኸውን ግን ኣብዚ ቦታ እዚ ኮንካስ ክትነብር ከትኽእልካ ወይ ነብር ኣሎ ዲቲ ሕብረተሰብ ዋሉ ሙሉስ ኣብ ስደት እዩ ዘሎ ማለት እዩ። ኣብ ስደት ዓሪፍ እዩ ማለት እዩ። ስለዚ ሕጂስ ሓላፍነት ተሰሚዕዎም ድዮም ዞም ሰባ እዚኣቶም ክዛረቡ ዘለዎ በዚ ህዝቢ ሰሓልየምሉ ድዮም ንኣብነት እጂ ዋላ ድሓን ኣኩሉ ጉዛይ ዝበሃል ፅውፅዋይ ከምዚ ክንገብር ኢና ገልመታት ገልገለ ይብሉካ እዩ ድሓን ቤን እዮም ክንረኽቦ ነቲ ሕብረተሰብ ከመይ ገር ሕጂስ ከተኣሳስርዎ ዝኽእሉ ዝተኣሳሰረ ሕብረተሰብ ከሉ ሙሉእሲ ዝተኣሳሰረ ዝፋለጥ ዲኸ ሓንቲ ነገር ኣይፋለጥ ሕጂ ብሓደ ዓብዪ ከተማ ንኣብነት ደቂ ኣምሓረ ንሰብ ዓብዪ ከተማ ኮይኑ ኣብ ደቂ ኣምሓረ ዝነብር ነርቶ ዝኾኑ ዝበዝሐ ህዝቢ ትውሕድ ክፋላት ከዓ ርሕቅ ኢሉ ዝነብር ነርቶ ዝኾኑ ምናልባት እጂ እንታይ ምበላ ኣብ ደቂ ኣምሓረ ዝበዝሐ ህዝቢ ስለ ዝነብር ዘሎ ነዚ ክትብሎ እውን ትኽእል ማለት እዩ። ሕጂ ግን መስ ኣቃውማ ዘሎ ናይ ሕብረተሰብ ንሕርኢካ ሓላፍነታውያን ዘይኮኑ ሰባት ነቲ ሕብረተሰብ ስክውክሉ ዝኽእሉ ኣይኮኑ ማለት እዩ። እቲ ፕሪፈር ክርዶም ዘለካ ንኣብነት ፕሪፈር ማለት ወይቲ ብርሑቅ ገጠራት ዝበሃል በጥንሓ ኣሎ ማለት እዩ። ንኣብነት እታ ፅርግያ ትኽኢላ ኣብ ግዜ ጥርያ ተፈጥረት ትኽኢላ ብዛላ ኣንበሳ ገይራ ኣዲስ ኣበባ እያትኣቱ ሓን ፅርግያ ትኽኢላ ብዓዱኻላ ብመንደፈራ ገይራ ብዓዱኻላ ገይራ ራማ ገይራ ንትግራይ እያትኣቱ ማለት እዩ። ሕጂ ተን ፅርግያ ዳርያ ካብ ኣሰመራ ተበጊሰን ዋላ ሓንቲ ነገር ነቲ ሕብረተሰብ ክራኽቦ ብቆጠባ ዝኽእል ኣይኮነን ማለት እዩ። ሕጂ ካብቲ ፅርግያ ዝተነፀለ ካብቲ ቆጠባ ዝተነፀለ ካብቲ ኢኮኖሚ ዋላ ሓንቲ ነገር ከተኣሳስር ዘይክእል ክስታይ ማለት እዩ። ሕጂ ነዚ ሓሳብ ዝክደጉመ እየ ማለት ግን ከመይ ገርካ ኸም ሕጂ እዚ ሓላፍነት ተሰሚዕዎስ ነዚ ህዝቢ እዚ ኣብ ዘለዎ ቦታ ክነብር ትብል ንድሕርዳ ኮንካስ እንታይ ንመን እዮም ክውክሉ ዝኽእሉ? ስለዚ ሕጂ ክውክልዎ ነቲ ህዝቢስ ኣይኩን እዩ
ግምት ይለና አራጭ ቦቆጽ ቦይታዘለሃ ምክንያቱ ነቲ ኩነታት ምስቲ ዛረቦ ምስቲ ኩነነዝ ጋጣም አይኮነን ምስቲ ዝብ አቤ ደረጃ አለ ወይ ካቢ ለህሉ ላይ መጻይ ዲዩ ወይ ዘሎ ኩነታት ዲዩ ኡመት ዲሲ ከማሳሰላይ ከለኒ አከ ሙስራስ አጸጋሚ አወያ በክብድ ዘለ ኩነታት ይዘሎ ማለት ፈሻው ሲ ነቲ ከማሳሰላይ ካዝል ወይ ከወክለ ካዝል ግብር ሳይኮንን ዝገብሮ ዘሎ ይነጻጽሎ የምበል መሊሶምስ ወሐደ ቅርህንተ አምፍጣር የምዝልከው ዘሎ ይምሰራ ማለት ነው። ሐራይ ጽቦ ናዲያስ ኢማት መጽሕፍ የኸብለከ ስለምታ የውም ከ ዘሐብን ታሪክ ከም ዘኾረ ክነጉሩና ወይ ከ ዝፍቱን ዘሎ ኣብ ድኽነት ኣጻድፍቶ ዘሐብን ታሪክ ኣሎ እዩ ሕጂ ሓደ ሰብሲ ሓደ መኪና ዘላትን ሓደ ኣድጊ ዘለዎ ምዕራይ ዘለዎስ ማዕረ የ ዝብለካ ንድሕርና ኮይኑሲ እንታይ ክመቱ ጅዚስ ድንቁርና ጥራሕት እቶም ከምኡ ዝብሉ ሰባት ከ ኣበይ ኮይኖም እዮም ካትብለ ሓደ ሰብ ኣብ ኣሜሪካ ዝነብር ኢሮጳ ዝነብር ወይ ገለ ዝነብር ንድሕርዳ ኮይኑ ሓደ ነቲ ሕብረተሰብ ናይ ዓመታት ናይ ነዊሕ ዓመት ንድሕር ተፈልይዎ ኮይኑ ሓላፍነታዊ ኣይኮነ በቃ ሓላፍነታዊ ኣይኮነ ሰብ እዚ ማለት ኣብዚ ፃድፍ እዚ ኣምነት ኣብ ስንዓፈ ኮይኑ ኣብቲ ጎቦታት ኮይኑ ዝኮኑ ነገራት ገለ ሕጂ ኣኮሎ ጉዛ ይብሉካ ሕጂ ንኣምነት ኣብ ደቂ ኣምሓረ ዘሎ ሰብን ኣብ ከባቢ ደቂ ኣምሓረ ዘሎን ኣብ ኒዮ ሽመጃና ዘሎ ሰብ ይፋለጥ ንትል እቲ ከባቢታት ምና ሓደሓደ ኩማና ይፋለጥ ዓድታት ካ ኣስማትን ክትፈልጠ ንትኽእል ምር እጃና ዓብዪ ኮይና ዓድታት ኣስማትን ክፍልጠ ንኽእል እቱ ኢለ ነተን ዓድታት ግን ወላ ሓደ ነገር ናታተን ዝፈልጦ ነገር ይብለ ተለያዩ ንድሕሪ ካብ ተለያዩ ባነ ተበጊሰ ሩሽን ከይደ ኣብ ዝተፈላለየ ከተማታት ናይ እስራኤል ዘሎ ከይደ በፂሐ ነገራት ክመፅእ ኸእለ ዝኾነ ነገር በቃ ብዓይነ ብትዕዝብ ትኽሪኦ ኸእለ ኣብቲ ቦታታት ግን በየናይ መጓዕዝያ ሃልካ ትሪኦ ትኽእል በየናይ መሳለጢ ዝኾነ ነገር የለ ከራኸበካ ዝኽእል ሕጂ ሶም ዝብሎ እንታይ ኣብዚ ግዜ ኣውራጃውነት ዝበሃል ኣተሓሳስብ ኣብዚ ግዜ ጥልያን እዞም ናይ ኮተሊካውያን እቶም ኢሊት እቶም ጥልያን ዝፈጠሮም ማለት እዩ እዚኣቶም እጂ እንታይ እዮም ዝገብሩ በቃ ከም ንዓቶም ንመጥቀሚ ኢሎም ዝጥቀሙላ እምበር ነቲ ሕብረተሰብ ኣብ ደረጃ ናብቲ ታሕቲ ወሪዶም እንታይ ኣለዎ ፀገማት እንታይ ኣለዎ ሕብረተሰብ ሓንቲ ነገር ሓላፍነታዊ ይነገሩ ማለት እዩ ሕጂ ኣብ ፃልፍ እዚ ኮንካ ዚ እንታይ ክትፈጥር ትመስ ዋላ ኩሉ ካ ተኣከብ ስ ዋላ ነቲ መንግስቲ ዝኮነ ነገር ክትገብሩ ክማ ናይ ትፈልና ንዒስራ ዓመት ድዩ ንዓሰርተ ዓመት ፓልቶባት ገይሮም ዋላ ሰለማዊ ሰልፊ ገይሮም ገለ ገይሮም ዋላ ሓንቲ ነገር ነቲ መንግስቲ ዋላ ሓደ እቲ መንግስቲ ክንደይ ኪሎ ሜትር ካብኦም ርሕቀት ኣሎ ዝኮነ ነገራት ክማ ኣይፋለጡ ድዮም ምስቲ መንግስቲ ዋላ ነቲ ፀላዮም ከማ ነቲ ፀላዮ ዝብሎ ፀላዮም ኣይኮነ ሓደ ብሓሳብ ከማ ንረዳድ ኤርትራውነት ዝበሃል ኣተሓሳስባ ንድሕር ትቕበሉ ኣለ ኮንካ ህግደፊ ኤርትራውነት እዩ ጥልያን ዝበሃል ኣተሓሳስባ ንድሕር ትቕበሉ ኣለ ኮንካ ኤርትራውነት ሓሳብ እዩ ሓሳብ እዩ ነቲ ሓሳብ ተንጠልጠለ ሓሳብ ከመይ ጌርካ ብሓሳብ ጥራይ ትነብር ብዛዕባ ሓድነት ትብል ብዛዕባ ገለ ትብል ብዛዕባ ገለ ትብል ሰብ ሓድነት ኣይብል ሰብ ሓደ ይኮነ ብተፈጥ ውድድር በቃ ተወዳዲርካ ንኣብነት ኣብዛ ጎበ እዚኣ ኮይነስ እንታይ ሕርሻ ክስልጥና እንታይ ሕርሻ ስከፍር ኽእል ኣብዛ ጎበ እዚ ኣኮውሑ ሓሪሰስ እንታይ ከፍር ኽእል እንታይ ንኣብነት ሰብሲ ኣስታላ ክገብር ኽእል ኩሉ ነገር ኢንዳስትሪ ንሕር ገርካ ፀባብ ሎምስ ንሪኦና ማለት እዩ ከምቲ ፀባብ ማሽን እዩ ዝሓልብ ገል ነገራት ዝተፈላለዩ ነገር ኣብዚ ጎቦታ እዚ እንታይ ክተፍርስ ከተፈርስ እንታይ ናይ ሕርሻ ድካ ኢንዳስትሪ ክትገብር ናይ ዝኮነ ነገራት ኻ ዓለም ናይ ዝኮነ ነገር ኩሉ ነገር ዝተወደበ ኩሉ ኢንዳስትሪ ዝኮነ ስጋ እንተልካ ኢንዳስትሪ እዩ ትካላት እንተልካ ኩሉ ነገር ማለት ሕጂ ብዚ ጎቦታ እዚ እንታይ ክትፈጥር ትኽእልስ እንታይ ክትገብር ሕጂ ንኣብነዚ ባቡር እንድሕር ዳ መገዲ ባቡር ዋላ ንድሕር ትገብር ኮንካስ ካብ ባፅዕ ተበጊስ ዋላ እታ ጥልያን ዝገበራ ንድሕሪ ኢኻ ትኽኢሉ ንዓሊ ግድር ንተሰነ እንታይ ከምፅእ ዝኽእል ጡውጢ ከምፅእ ዝኽእል መስባሕቲ ክብቲ ድካ ዋላ ፀባ ድካ ዋላ ገለገርካ ካብዚ ባርካ ኢኻ ዝኮኑ ነገራት ሰደድ ክትገብር ትኽእል ማለት እዩ ደገ ሰደድ ክትገብር ትኽእል ካብ ደገ እውን ክተምፅእ ትኽእል ማለት እዩ ዝኮኑ ነገር ንዑ ክብል ዝኽእል ማለት እዩ ሕጂ ናብዚ ጎቦታ እዚ ሲ እንታይ ክትገብር ጎቦ ዝሕብ እንተዝኮኑ ጎቦ ዘኽርዑ እንተዝኮኑ ሰብ እንታይ ኮይኑ ኣብ ጎቦታት ደይ ብዘይነብር ንኣብነት ከተማት ናይዞም ኩሉ ንሪኦም ዘና እዛ ንሪኦ ዘና ተራኢባ ምንታይ ሕጥር ትብል ጎበይ ትረክብላ ሕጂ ከምኡ እዩ ሕጂስ ሓላፍነት ተሰሚዕዎም ደስ ኢልዎም ዋላ መፅናዕቲ ገይሮም ዋላ ከምዚ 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 ዘይኮነካ ባሃይ ንበሎ ዝዛረብዎ ሰባት ባሃይ ንበሎ ዘይ ሓላፍነታውያን ሰባት ኢካ ትብሎም ትኽእል ማለት እዩ ሕጂስ በቲ ጎቦ በቲ ዘለና ክስታይ ናይ ክስታይ ክትምካሕ ይትኽእል በቲ ድኽነት በቲ ጎቦ በቲ ዝኮነ ነገር ዘይብልካ
በቃን አወጺ በቃን ከባሃ ታጥ ኩልኩስ መላሐሲ ግራ አልማ ሀዝ ብለካን ተሊ ኮይነ ወልሐት ትርጉም ዘለካ ነው ስለዚህ ሂጂ ሐላፍነት ተሰሚዑ መጽናዓት ግይሩ እዚንዚ እስከምዚ ከሆነ ኸሊ እዚ እስከምዚ ከሆነ ኸሊ ማና ተግደፍ አይቆጠባ ተካለኩ በቃ ቆጠባ ፍጥራ ይካለን ተጸገምንስ ፍጥራ ካላ አይኮነን በቃ ቆጠባ ፍጥራ ይካለን ኤርትራውነቲ መጀመሪያ ተሐሳብ ኤርትራውነት ዝባል ከሰርጻሎ ኤርትራውነት መሰረጻሃ ቆጠባ ድፍሩ ዝፍጠር ዝብላ ተሐሳስ ወይ ነው ወተረዲ ወስግደፍ ከማን አንተ ማለት ዑዛሪ ብሊ ፈልጥያን ንሪኦም ዘለና ማለት ሆነ ነገር ህግደፍ አቃውማ ይብሉ ገለ ይብሉ ሪየለ ሂጂ መተካታ ናት ይሆናል ብሎም ተኸረ ያው አላህ ህግደፍ ይናዳ አንጾሎ ዝብሉምበር ለተኔ ሐሳብ ላይ ህግደፍስ ናዓይን ዝቅበሉ ዋዘሉ ማለት ስለዚህ ይጅስ ሐላፍነት ተሰሚዑ ወስ አብዝ ጎጎዚ አብዝ በረኻዚ እንታይ ኸፍር ዝኸል እንታይ ኸል ምዕዝኸል ና ተሰዲድካ ተደርቢኻ ኻብ ስድራኻ ኻብ ደቅኻ ኩሉ ነገራት እንዳነበርካ ኹላ ካብ ምንታይ ዝብሉ ጭንቀት ጭንቀት ይዎ ብጭንቀት ካብ መፅናዕት ዝበሃል ምስናይ ተኸሳይ ሳካ ነቲ ዘሎ ዓዲ ነቲ ሕብረተሰብ ዋላ ስክሳብ ሕጂ ሳበይ ኩነታት ኣሎስ ኣይፅንዖን መስሉ በቲ ቀደም ዝነበሮ ሕጂቲ ኩነታት ዘሎ ሲ ንዓሰርተ ዓመት ዝተፈላኸየ ዓድስ ምክንያቱ ስንዑ ተመሊስካ ይኩንካ በቲ ናይ ቀደም ዝነብሮ ዝነበሩ በቃ ብ እዮም ዝነብሩ ዘሎ እምበር ምክንያቱስ ነቲ ህሉ ኩነታት ካብ ጭንቀት ኣክልካት ኣሎ እቲ ኩነታት ተረዲዎም ዘይኮነስ ካብ ጭንቀት ዘምፅ ሕጂ መፅናዕቲ ገይሮም ተገዲሶም እዚ እዚ ሕልምካ ይብሎም ሕልሚ ዘይብሉ ሰብ እንታይ ክግብርዞ በቃ ሕልሚ ዘለዎ ሰብ እኮ እንታይ ክገብር ኸል ና ንሓልም ኣለና በ ከም እስራኤልስ ክንገብር ኣለና ባህሊ ኣለና ክብርታት ኣለና ኩሉ ነገር ኣለና ንሕና ዘድልየና ቆጠባ ምፍጣር ጥራእዩ ቆጠባ ክንፈጥርካ እንታይ ክንገብር ኣለና በቃ ተንከብላና ዝክላስ ኖርማል ነገር ማለት ንዓና ማለት ትምህርቲ የድልያ ኣብኡ ከለካ መቅፅ ኣፀባ ኣቢልካ ባሲ ተሰብ ክሕቦነሉ ዝኽእል ደረጃ ኣሎ ክፈትሖ ዝኽእል ተበጊሱ ኣሎ ሕጂ እዚ ምፍልላይ ኣብዮም ኣለካ ንሕሪኢኸ ሕጂ ኣብ ሽግር ሓበን የለን ኣብ ሽግር ንያት የለን ኣብ ሽግር ከዓ ሓጎስ የለን ሕጂ ነዚ እንታይ ይገብርሎ መስለካ ብዘይ የለ በቃ ብጎቦ ይትሕበን እኒኻ ብድኽነት ኣይትሕበን እኒኻ ብስደት ዝረእኸየ ሲ ስደት ዋላ ብሰብ ብህንፃነት እዩ ንስዑድያ ስደት ነሩ ዋላ ቀድሚ ሕጂ ሕጂ ነዚ ክትሕበነሉ ትኽእል ኢኻ እስከ ኣስፋሓ ቢልካ በሎ ነዚ ሕጂ እንታይ ዳ ብዘለና መስልካ ሕጂ ኣብ ድኽነት ሓበን የለን መን እዮም ክኹም ዝብሉ ዘለዎ ሕጂ እቲ ህዝብና እቲ ድኽነት ዘለዎ ኣብ ሽግር ዘለዎ ኣብ ጢመት ዘለዎ እዚ በቃርየን ዝዶብ ምስተኸፍተ እዚ ዶብ ምስ ከፈትዎ ሲ ሙሉእ ህዝብና ግዕዙስ ኣዲስ ኣበባ ዩጋንዳ ዝተፈላለዩ ነገራት ብትኒድ ዘሎ ተቃውሞ ናይቲ ሕብረተሰብና እዚ ተባታት እዩ ዘሎ ስድራ ቤት ሳ ክንደይ ተባታት ይመላ ማለት እዩ ማለት ቆልዑ ንእሹ ዘይፈልጥዎ ገረቦታት ኣብ ዘይፈልጥዎ ባህሊ ኣብ ዘይፈልጥዎ ሃይማኖት ኣብ ዘይፈልጥዎ ክብርታት ኣብ ምንታይ ከይደማ ኣለው ርኤልና ዋ ብደገ ዘሎ ቲክቶክ እዩ ዝተፈላለዩ ነገር ፋሕ ብትን እዩ ዘሎ ፈሪሱ እቲ ህዝቢ ማለት እዩ እዚ ከ ሕጂ ጥራይ ድኸም ኮይኑ ድሕሪኢልካ ካብ ቀደም ኮም እዩ በቃ መዋሉ ሙሉእ ስዑድያ ከይዱ ክብቲ እዚ ገመል ዝጓእሲ ገለመታት እዚ ኮይኑ ወላ ሓንቲ ነገር ብዛዕባ እዚ እቲ ጥልያን መፅኡ እታ ቅጫ ትበሃል ታ ንእሸ ጀራበይ ፈጢሮ ምክንያቱ ኣገዳስነት ናይቲ ቦታ እዩ ጥልያን ወላ ክመፅእ ኮሎ ምክንያቱ ኣብቲ ኣስመራን ከባቢን ወይ ኣብቲ ኣስመራ ክገብራ ኩሉ ወላ ካብ ቅድን ክትሪኦ ክና ድባርባ እንድሕር ነይሩ ስልጣነ ሃዘጋ ነይሩ ይብላ ካብ ሃዘጋ ከዓ ኣስመራ ኣሎ ማለት ስለዚ ጂ ነታ ሃገር ብምልእታ ሃገር ክትብል ከለካ እንታይ ሃገር ማለት ቆጠባ እዩ ሃገር ማለት ናይቲ መንግስቲ ሃገርን መንግስትን ሒዙ ዘሎ ማሓውር ነቲ ኣሲሩ ሒዝዎ ዘሎ ንኣብነት ንፅኻስ መሶብ በላልሓናስመራስለካ ወጂ በቃ ንስ ዓወት ሰብካ ክብለካ ንሕርዳ ኮይነ በቃ ማሓውርካ ንእዳውካ ነገርካ ንራይ ሰብ ኣይኮን ዝብለካ በቃ ርእስኻ እዩ ሓንጎልካ እዩ እሱ ንድሕሪ ንሱ ካብ ስራሕ ወፃእ ኮይኑ ኩሉ ኣካላትካስ ክለምስ እዩ ማለት እዩ የለኻን ማለት እዩ ሕጂ ነቲ ሃገር ነታ መትን ናይቲ ሃገር እቲ መንግስቲ ወይቲ ኣቃውሞ ናይቲ ሃገር ኣበይ ኣሎ ንድሕሪኢልካ እቲ ሃገር ክብል ዝኽእል እዙ እቲ ኣስመራን ተከባቢያን ዘላ ማለት እዩ ሕጂዛ ንእዩ ሰንጀራ ዘላ ከመይ ገርና ዓባይ ንገብራ እቲ ቀደም እክልቲ ነራ ክትከውን ትኽእል ነቲ ኣብኡ ዘሎ ማለት እዩ ንዕና ካብ ቀደምና ከማ ከምዛ ነብራ ዘለና ካብ ቦታትና ብሓጎታትና ጥልያን ምስ መፀ ንውሕዳት ካብ ራብዓይ ክፍሊ ሓምሻይ ክፍሊ ትምህርቲ ብፅሕቦም ማለት እዩ ዝበዝሐ ህዝብና ኣብ ድንቁርና ዋላ ሓንቲ ነገር ኣይንበሩ ከምይቆፂሉ ድሕሩ ምስ መፀ እዩ በቃ እዚ ህዝባዊ ግንባር ዝበሃል ካብ ገዛ ናቱ እቲ ህዝቢ ንሱ ፈጢርዎ ህዝባዊ ግንባር ማለት ውፅኢት እቲ 800 ዓመት ዝኸድናዮ ሓደ መደምደምታ ወይ
ሓደ ልዕላዊ መንግስቲ እዩ ሃገር ዝፈጠር ማለት እዩ ሓደ ልዕላውነት ኣለና ክንብል ኮና እዚ ንሕና ሕጂ ንብል ዘለና ልዕላውነት ክንፈጥር ኢና ክሳይ ክነምፅና ይኮነ ቆጠባ ክንፈጥር ኢና በቃ ኩሉ ነገር ኣሎ ሕጂ እንታይ ክንገብር ዘለና ና ከመይ ገርና ስ ቆጠባ ንፈጥር እዚ ከ ቀሊል ነገር በቃ ቆጠባ ባህሊ እንተለየኳ ኣዋዳድባ ሕብረተሰብ ድሕር ለኳ ኮይኑ ሃይማኖት ባህሊ ፖለቲካ ኩሉ ነገር ኣለና ሕጂ ና እንታይ ክንፈጥር ለና ዘለና ቆጠባ ጥራይ ክንፈጥር ማለት ስለዚ ሕጂ እዚ ኣብዚ ጎቦታት እዚ ዓረዛ ኮንካ ድዩ ዓዲ ቀይሕ ኮንካ ድዩ ስንዓፈ ኮንካ ድዩ ገል ኮንካስ እንታይ ክትፈጥር ብከምኡ ዝሃብቶም ኣሎ ኣብነት ኣምፅኦም ብከምዚ ዝሃብቶም ኣሎ ተፈላለዩ ሃገራት ትርኤና ኣበይ ናይ ኮይነ ከተማታት ዓበይቲ ኢንዳስትሪ ፈጢረን ዘለዋ ማለት ዓበይቲ ትካላት ክትገብር ማለት እንታይ ትገብርጎቦት ኮንካስ እንታይ ክትፈጥር ትክልስ ኩሉ ነገር ንሪኢ ኣለና ማይ ክሰርሕ እንተ ፋብሪካ እዩ ዘለካ ቢራ ኩሉ ነገር መድሃኒት ተደሊካ ፅዋር ተደሊካ ገለ ተደሊካ ኩሉ ነገር እዚ ብዝተወደበ ዓቕምን ብዝተወደበ ማሽነርን ክሰርሕ ዝኽእል ሕጂ ሳቢ እንታይ ኢና ክንገብር ንክእል ዝጎብታት ሰብሲ ባፅዕሪ ሕቅኒ ዝብል እንተሊስ እስራኤል እስራኤላይ ተይ ርሓቁትን ማለት እዩ ወይ ኣሜሪካ ምዕራብ ኮይዱ ንዎ ከይዱ በቃ ብኣብኡ እንታይ እንታይ ዝብል ዘሎ ስ ኣሜሪካ ኮይዱ ምዕራብ ኮይዱ ህልም ኢሉ ዘሎ መለሳ መለስ ዘይፈለጥስ እንታይ በቃ እቲ ሓሳብ ወላ ሓሳብ ሲ እንታይ እዩ ከምዚ ኣነ መይተና ሳዕሪ ኮላ ኢና እዚኣ ወላ ሓንቲ ነገር በዚ ሕብረተሰብ በዚ ወለዶ እዚ በዚ መፅእ ዘሎ ወላ ሓንቲ ንሳት ደቆም ስድራ ቤቶም ክርበታት ኩሉ ነገር ኣጥፍዮም ባህይኒ በሎ እዮም ሰርሑ ዘሎ በቃ ወላ ሓንቲ በቃ ኤሮጳ ኮይኖም ደቆም ዝኮኑ ነገራት ንድሕርዳ ሓዳር የለን ውል ቆልዑ ኣለውን ተባታት ነይቲ ስድራ ቤታት ማለት እዩ ሕጂ ሓደ ካበ ቁፅፅር ወፃኢ ዝኮነ ኣተሓሳስቡስ እንታካፅበት ክእልስ ብዛዕባ ዝጎቦ እዚ እንታይ ገዲሽ ዋላ እቲ ጎቦ ምት ዋላ ይጠፋ ኣለ ህዝብና ማልያ ዘይብሉ ክስታይ ስደትን ባሕርን ምድሪ በዳይ ንጥፋ ኣሎ ብዛዕባ ግዱስ እዩ ብዛዕባ ዘየ ኣሎ ነገር ግን በቃ ከላስ ክህውቶት ይዋልና ጆኹም ዚዋት ስለዝኮነ ሓበን የለን ሽግር ክትዕበለሉ ዝኽእል ኣብ መጀመርካ ኣብ ዓድኻዩ ብዛዕባ እቲ ውሕስነትካ ዘውሓሰካ ገለት ሓበንስ ታሪክካ እዩ መንነትካ እዩ በርቢ ኣውራጃስ መንነት ኮይናስ ክትሕበንላ ትኽእል ዋላ እንተዝኸውን ተወዳዳሪ ነገር ንኣብነት ዳሓንስ ዋላ ዳ ክልተ ከተማ ዝበሃል ክልተ ርእሲ ከተማ ዝበሃል ኣብ ዝኮነ ዓለም የለ ተዝህሉ ኮ ፅቡቅ በቃ እስራኤል ክተብላ ዝካለ ስተላ እዩ ሰብሰይ በቃ ሓደ መንግስቲ ኮይኑ ክገሽ ንዳሕርዳ ኮይኑ ሓደ ምስሉ ዘንኡ ንኣብነሲ ኣለዎ ምሽ መሊኦም ፕሮፌሰራት ኣለው ደጓትር ኣለው ጀረናላ ዝነበሩ ኣንዣለው ተደርብዮም ኣብ ጀርመን ኣገል መሊኦም ኣለ ካብኦም ምን ትፈልጥ ሶፊያ ተስፋማርያም ትፈልጥ ሶፊያ ምክንያቱ ምስ መንግስቲ እያ ምስ መንግስቲ ላ ሰብካ ምስ መንግስቲ እዩ ዝራ ስ ሓደ ካብካብ ቁፅፅር ወፃ ባቡር እናክለት ኮላ ንድሕር ዓንያሲ ሰብ ክትወስደልካ ይጥም ስለዚ ሕጂ ፕሮፌሰር ኩን ገለኹን ዋ ሓንቲ ነገር ይኮ ሕጂ እቲ መንግስቲ ቅርፂ ኣለዎ ዝኮነ ቃውም ኣሎ ምስ መን ክረከብ ዘሎ ምስ እስያስ ከይድ እዩ ዝረከብ ሰብ ምስ እስያስ ከይድ እዩ ዝኮነ ውዕል ዝገብር ሕጂ ሳብ ዝኮነ ሃገር ሲ ክልተ ርእሲ ከተማ እንታይ እዩ ንኣብነሲ በቃ ሶማሊላንድ ክልተ ሶማሊ ክንኮን ማለት ዋላ በተሓሰባ ንደሪካስ ንከምኡ ከየፍቀድ እዚአንስ ክልተ ሃገር ንክኮና ኖርማል እዩ ዝያት ኦሮሞን ኣምሓራም ኮይኑስ ክኸውን ይክእል እቲ ሃገር ዋላ ክልተ ክስታይስ ተፈላለየ ክብልታት ኣለዎም ተፈላለየ ቋንቋ ኣለዎም ተፈላለየ ትፅቢት ኣለዎም ዝተፈላለየ ዕላማ ኣለዎ ሕጂ ንኣብነሲ ኣብ ዓረዛ ዘሎ ሰብ ኣብ ዓቅሕ ዘሎ ሰብ እዚ እንታይ ተፈላለዩ ዘሎ ኣብ ሓጎታትናቶም ቀደም ዝነበሩ ብመብስቦ ታቦት ነብሲ ወከፍ ዓዲ ታቦት ኣሎ እዚ ታቦት እዚ ኔትወርክ ማለት እዩ ኩሉ ነገር ሓደ ዓይነት ገይርዎ ሕጊ እንዳባ ንባዕሉ ሕጊ እንዳባ በቃ ተመሳሳል ነንሽ ገልመታት ኩህልዎ ክእሉ ብዛዕጠቃቅማ ናይ መሬት ናይ ገለመታት ኣብሓታቱ ማለት እዩ ነቲ ረብሓታቱ ኣብ ነናት ክስታይ ዝገብር ማለት እዩ ናይ መርዓ ድዩ ናይ ገለመ ናይሽ ነገራት ማለት እዩ እቲ ዝበዝሐ ግን ሓደ ዓይነት እዩ ማሕበራዊ እምነት ስርዓት ክብርታት ኩሉ ነገር ንብሎ ብምሉእ ማለት እዩ ሓደ ዓይነት ተመሳሳል እዚ እንታይ ፈጢሩ ብምሉእ ነቲ ህዝቢ ትግርኛ ዘሎ ካብ ጫፍ ናብ ጫፍ ሓደ ዓይነት ስሚዒት ከምዝብልዎ ገ ንሕና ደሊና ዘለና ሕጂ እንታይ ምርካብ ጥራይ ናይ ኣብ ዓንሰባ ዘሎ ዓንሰባ ኮይኑ ጥራይ ክነብር ኣብ ቋሓይን ዘሎ ቋሓይን ጥራይ ኮይኑ ዘይኮነ ክነብር ኣብ ሓደ ኢንዳስትሪ ድዩ ከምዚ ንሕና ንሰርሑ ምሻና ተፈላለየ ስራሕ ንሰርሕ ኣብ ሰፋለ ነበር ሕጂ ኣብ ሰፋለየ ምስ ወዲ ዓድካ ወይ ምስ ቤተሰብካ ምስ ገለ ኮንካ ትነብር ስራሓ ሳምዕካ ትነብር
ኣብ ሓደ ዓብ ከተማ ሰብ ክነብር ንጀመርካ እንታ ንገብር መርዓ እጂ ካብቲ ዓሌትነት ካብዚ እዞም ዝብሎ ዘለዉ እዚ ፀቢብ ዓይነት ኣተሓሳስባ ሕጂ እዚ እንታይ እዚ ሓላፍነታዊ ሰብ እንታይ ኮኑ ሰብ ንዝረኣዩ ዘፍቅር ሽዑ በቃ ፍቅሪ ንድሕሪ ሰብ ሓደ በቃ ክስታይ ንድሕሪ ኮይኑስ ብዝኾነ ነገር ኣይቅዱስ እዚኣቶም እንታይ እዮም ዝገብሩ ዘሎ ኣብዘ ዘለካ ቋሞ ኣብዘ ዘለካ ተሓፂርካ ዋላተን ዓድታ ትሪኢካ እዚ መረታ ዘሎስ ምሳና ዘለዎ ዝኾነ ፅልዋ እዩ ተን ንብለን ዘለና ጥራይ ፅልዋ ዘለዎ ተን ታቦት ኣለዋ ተን ክብርታት ኣለዋ ተን ካልእ ኣለዋ መብስቦካ በቃ ናይ ኣጋጣሚ ኮንካ ብቀዳማይ ኣዚኣ ሃክልፈካ ትበኣላ እቲያ ዘረባ መጫስ ንብልኒኣ ሓጂ ኣብዚ ፌስቡክ ተራእካዮምስ በዚ ማለትሲ ነቲኦም ተጋደልቲ ናይ ህዝባዊ ግንባር ዝነበሩ እዚኦም ሸውዓተ ድዮም ገለስ ኣብዚ ከምዚ ናይ ሓንቲ ፅበቕቲ ስእል ና ናይ ባንዴራ ሕጂ ንዓ ሒዞምስ ነቲ ህዝብስ እዚ ወዲ ኣኮሎም ዘይ እዚ ከምዚ ኢሎምስ ብዙሕ ኢካት ኣብ ክሳይ ኣብ ምፍልላይ ካብ ዘሕፍር ነገር የለን ትግርኛ ብምዃኖም እዞም ሰባ እዚኦም ንኣኮሎም ዘይ ኢሎም ኣይትሰውን ኣይፈልጡዋን ይንከባ ሕጂስ እንታይ ዝገርም እዩ እቲ ኤርትራ ናቶም ስለዝኮነ ንመሬቶም ንሃገሮም ንታቦቶም ከም ዝተሰውኡ እዮም ዝፈልጡ እዞም ሰባ እዚኦም እዚኦም ግን ኣብዚ ዘሕፍር ነገር ክትርኢ ከለካስ ደቂ ክስትኦም ደቂ ክስትኦም ኢሎም ኣብ ምፍልላይ ውጭ ወዲ በዚ ዝብልዎ ዘሎስ ንውጭ ፀሪፍካ ነዚኦም ኣድኒዕካስ ኣበይ ይኮቶ ረዳሕና ሓደ እንዲኦም ዳ ብፀት ውጭ ኮይኑ እዚኦም ሰባት እዚኦም ንውጭ ሽፍታ እዮም ዝብሎ ሕጂ ነዚኦም ሰባት እዚኦም ከዓኒ ውጭ ዝመርሖም እዮም እዚኦም ሸፋት እዮም ማለት እዩ ሕጂ ሲ እቲ ዝገርም ዓሌትነት ዝሕፍር ጉዳይ እዩ እቲ ክሓፍሩሉ ዝግብኦም ክሓንኩሉ ዝግብኦም ገዲፎም ብግምጣሊ ኮይኑ ዘሎ እቲ ጉዳይ ማለት እዩ ወጂ እቲ ግምጥሊ ሸጂ ከመይ ዘሎ ዓረብያ ብድሕሪት ዓረብያ ብቅድሚት ፈረስ ብድሕሪት እዚ ዓይነት እጂ ፅውፅዋይ በቃ እጂ ኣነ በቃ ተሓስቡ ከለዎ ገለስ ከመይ ገሮም ዝፃወትሉና ነይሮም ምክንያቱ ከመይ ኢና ነርና ማለት እዩ ገለገላ ክትብል ማለት እዩ እዚ ቅድሚ ዚ ኣጋዝያ ንምፅስ ሕሰቦሞ በቃ ፓልቶጓት ነይሩ ዋላ ዝተፈላለዩ ነገራት ወዲ ዓፋቁ ንገለዶ ንገለዶ ንገለ ኩላ ናይ ሽርሕ በቃ ናይቲ ዝነበረና ማሕበራዊ እምነት ንሕና ዘርኢ ኣብልናዮ ንሰብ በቃ ንኣምኖ ሰብ ኢና በቃ ንሰብሲ በቃ ገዛካ እትካ ብዕካ ምስሕካ ድሪርካ ዝሓልፍ ሰብስ ንሰድድ ሕብረተሰብናዓራትካ ወሪድካ ካብ ንእደኻ ጋሻስ በቃ ዝኸበረ ነገር ባዕለ ሓደ ለይ በቃ ጋሻሲ ዝኸበረ ኣብ ሕብረተሰብና ንሰብከ ረጅ በቃ ንሱ ዝኾነ ሰብ ንሕና ማለት እዩ ሰብ ድላይ ይግብ ንሕና ግንታ ኩሉና ነገርና ይንህቦ ማለት እዩ ክብርታት እቲ ማሕበራዊ ክብርታትና ወይ ማሕበራዊ እምነት ንብሎ ሕጂ ዘውሳ እዚኣቶም ዓዋተ ዝበሃል ኣብ ሰለስተ ወርሑ ድ ክልተ ወርሑ ሸፊቱ ኣሓ ዓንሰባ ክሰርቅ ተመኒኺሱ ወዲ ዋ ውሑጅ ዝወሰደ ሰብስ ዓዋተ ጅግና ይብ ዘይፈልጦ እቲ ውጩኸ ን30 ዓመት ከርተት ኢሉ ናፅነት ዛምፅኡ ዘረከቦም ከ ተካሊ ካሊ እዩ ዋላ ሓንቲ ነገር ዝብልዎ ገረመታት ንና ጨብቲ መርትዖ ገረመታት ንስ ይኮና ንዓዋተ ዘይትፈልጦ ብሰለስተ ወርሒ ኣራዊት ረኪስዎ ዝመተሰብን ነይሩ ድዩ ኣይነበረን ኣይናይ ምስሉ ንሓንሳብ ፀለ ምፅልካ ንሓንሳብ ሓደ ጀልፋፍ ምፅልካ ሲ ነዚ ጅግና እናበልካ ክሎስ እንዳበሉ ክሎስ ነዚ ከዳ እጂ እንታይ በ ሓላፍነታዊና ኮን ከምቲ ዝበልና ዩ ካብ ሓላፍነት ዝወፀ ሰብ ከዓ በቃ ምክንያቱስ ሓደ ዕቡድ እንተኮይኑ ሓላፍነት የብሉ ብዛዕደ ቁም ሓላፍነት ዘይብሎም ሰባት መለዮም ከሎ ዝሰክራ ማዓት ዕቡዳት ክሉ እንዳ ቁማር ዝውዕሉ እንዳ ሓሸሽ ውዕሉ ዝኮነ ነገር ሓላፍነት ዘይብሉ እጂ ኣነ ኣሎ ዝኮነ ነገራት ርኦም ምስ ንገለ ሰባት ሞት ለሚኖም ሞት ተኣብዮም ሰባት ኣ ክሳብ ክሞቱ ደልዮም ሂወቶም ተዘራሪጉ ገለ ትሪኦም ማለት እዩ ንሞት ለሚኖማ ተኣብዮም ሰባት ኣ ሕጂ ናይ እዚኣቶም ካ እንዳካ ትብል ከምዚ በቃሲ ድሕረናስ ሂወት ዝበሃል ሰብ ግን እንታይ እዩ ዝነብር በቃ ኣብታ ግዜካ ዚ ኣብዛ ግዜካ እንታይ ገረስ ክሓልፍ ኣለ ንደቅኻስ ወይ ንደቂደቅኻስ ዝኮነ ነገርስ መሰረት ዝኮነ መንፅፍዛ ንፅፍካ ትሓልፍ ኣለ እዚ መዓልታዊ ንሰርሑ ዘለና መዓልታዊ እንደኮኑ ዘለና ነብስካ ከይሓስመካ ይኮ ነብስካ ዝኮነ ነገር ክትሓልፍ ትክእላ ብዛዕባ ወለዶ ብዛዕባ ደቅካ ክትሓስብ ብዛዕባ ደቂደቅካ ትሓስብ ብዛዕባ መፃኢ ናታቶም ካ ትሓስብ ዘላ ምክንያቱ
ሓላፍነት ይስማዓካ ብዛዕባ ሃ ተሓሲብካ ስንሱብ ኣካልካ ስለ ዝኾኑ ብዛዕባ ነብስኻ ይኸተበግሶዎ ልካ በቃ ጅንሳኻ እዚ ንስኻ ምስ ኣለኻ ደቅኻስ እንታይ ክኾኑ እዩ ቀፃልነት ናቶም ተረጋገፅ ስለዚ ናይዚኣቶም ዋላ እንዳሕሪኢኸ እዚ በቃ ካብ ሓላፍነት እምበር ንዓዋተ ናይ ሓደ ዘይትፈልጦ ሰብ ኮይኑ ፅውፅዋ ይምሻለኹ ሚሊዮን ዝበሃል ከምዚ ነራ ገረብ ደይባ ዳሓር ሽዑ ውረዲ ውረዲ ገረብ ወሪዳ ገረብ ሓፍቲ ሕጂ ሽዕ ዝብቲ ግዜ ሕጂም እዚ ተኩኖሎጂ ዘለስ እታ ገረብ ሓፍቲ ትብል ክትርዕል ገረበታት ዝኾነ ነገር ስ ክትገብር ትኽእል ንቀሳቀስ ክእል ሕጂ ግን ኣብቲ ቀደም ቅድሚ ክንደይ ዓመታት ዝነበረስ ገረብ ወሪዳ ደይባ ክብልካ ከሎስ ማዕረ ክንደይ ምክንያቱ ነቲ ሰብ ስርዕ ሕጂ ዓዋተ ኢልካ ጅግና እዳእመንካ ክሎስ ውጭ ዳ ከመይ ገርኩም ጅግና ትገብሩ ኣልካ ዝኾነ ሰብ ክፈልጥ ማለት እዩ እቲ ብምሉ ናይ ህዝባዊ ግንባር ዝነበረ ጨጓር ዳንጋ ዝበሃል ማርክስ ኣይፈልጥ ለኒን ኣይፈልጥ ኣድማሳውነት ኣይፈልጥ ሃገራውነት ኣይፈልጥ ቻይና ከይዲ ተማሃረ ገለ ከይዲ ተማሃረ ካብ ገገዙ ካብ ደንጉ ታነፀሉ 2ተ ሜትሮ ነፀላ ሒዙ በቃ ክስዋ እዩ ይኸ ኣብ ሰለስተ ወርሒ ኣብ ኣርባዕተ ወርሒ ኣብ ዓመት ደቂ 18 19 ኣነ ዘንብሳ ንብሩ ዝወራረ ዝነበረ ደቂ 20 ዓመት 18 19 ዝኮነ ንብሩ ነገር ከይፈተኑ ይኽእል ውጭ ውፅኢት ናይ እዚኣቶም እንተ ነቶም ካል ዳ ጀጋን ዘይትበሎም በዓል ቤትወደድ በዓልገልገል እዚኣቶም መዘና እስያስ እዮም ዝተማሃሩ ኣህጉራውያን በቃ ኣድማሳውያን ህልም ዝበሉ ክስታ እዮም ዋላ ምስ እስያስ ዘባሶም ናይ ሓሳብ ፍልያኩም በቃ ናይ ስልጣን ወይ ናይ ምፅልላቅ ናይ ገለ ተዘይኮይኑ ሓሳቦም ሓንዳ ዓይነት እስያስን መስፍኑን ስንታይ ሓሳብ እንታይ ፍልያ ኣለዎም ሕጂ ብኤርትራውነት ተጠንቂቅካ ትዛረብ ዝኾነ ናፅነት የለን ዝኾነ ክስታይ ነገር የለ ስለዚ እዩ እስያስን መስፍን ሓጎስ እንታይ ፍልዲ ኣለዎ ሰለስተ ሚሊዮን ኣስላም ካብ ናብ ኤርትራ ንተወግና ይብለና ካብ ሱዳናውያን ኣምፂስ ሰለስተ ሚሊዮን ማለት ህዝቢ ኤርትራ 4 ሚሊዮን እንተኮይኑ ዚ ሰለስተ ሚሊዮን ተወሲኩልናስ ሕጂ እንታይ እዩ ዝገብረና ዘሎ ማለት እዩ ኣብ መንጎ እቲ ናይ ማይኖሪቲ ወይ ናይ ማጆሪቲ ወይቲ ቁፅሪ እንታይ ንምግባር ሕጂ መስፍን ንሕና መራሒ ድ ዋላ ናይ ምንታይ መራሒ ናይ እስላም መራሒ እዩ ምክንያቱ ሱ ሰብ ኢሉ ዛምን ዝኾነ ሰብ ኢሉ ዛምን ሰብ ግን ነናቱ ቃውሞ ኣሎ ነናቱ ሃይማኖት ኣሎ ነናቱ ክብረታት ኣሎ ነናቱ ዝኣምኑ ኣሎ ንሕና ጅን ዝኾነ ሰብ ከማና ኮና ንብረ ምክንያቱ ደስ ዝበሎ ከምታ ንዕኡ ዝመስለ ክኸውን ዘሎ ንዓ ከማይ ተቀየር ንብሎ እንተኒና ትናክና ስርዓት ክብርታት ከምኡ ኣይፍቅድ ንዓስ ከማናሲ ተቀየር ዝዋሓደ እዮም ቶም ምሳና ዝነብሩ ንዑ ምሳና ተቀየር እዩ ካብ ስዑድ ዓረብ ዝገብረቶ ሴፍ ገራድያ ዋላ ገለ ገራድያ ዝኾነ ገለበታት ባንዴራ እንተሪኢካስ ስዑድ ዓረብታት እስላሚ ስቴት ገለበታት ይበሃል ወርሒ ግብር ኣቢልካ ሴፍ ገርካ ዝኣበይካ ሳድቁን ትብል ከምኡ ንገብር ሕብረተሰብ ካልኣይ እዚ ሰሓባዶ ዋላ ገለበታት ዝበሃሉ ካብ ስዑድ ዓረብ ከብሉ ኢሎም ዝመፁ ሰባት ወይ ካብቲ ሰይጎም ዝመፁ ሳብ ኤርትራ ምስ ፈፅ ርሓ ስደተኛ እዚያ ንሕና እስራኤል ክና ትኮና በዚ ከመንጨዋሰት ይኮና ናትና ኣብ እስራኤል መፅና ግን ነብራል ሰባት ስለ ዝኮና ሰሪሕና ነብራል ዋላ ሓንቲ ኢሎም ናይ ፍርትን ከድና ግን ኣብቲ ቤተ መንግስቲ በቃ እዚ ክትቅይርና ኣለኩም ቋንቋ ትግርኛ ክትገብሩልና ኣለኩም ከም ዝተዛ ኮይኑ ተ ኮይኑ በቃ ክና ሌካ ና ተናይ መንግስቲ ተፃውረና ክእል ኣበና የትወነ ንወፅ ድከም ዘላ ሕጂስ ዋላ ኣብቲ ዜግነትን ኣብቲ መንጎ መንነትን ዘሎ ሕጂ ነቶም ደቀ ባሲ ካብዚ መፂኦም እናብለካ ክሎስ ማዕረይና ብልካ ሓደይና ኣ ዜግነት በቃ ናይ ዜግነት መሰል ኣሎ ናይ መንነት ካዚ መሰል ኣሎ ሕጂሲ ብካሊእ ኣባህላ ክንዓፅዋት እቲ ኣስላማይ ወይ ድማ ነቲ እስላማይ ነቲ ምስ ትግርኛን ሓደ ኢና ኢሉ ዝቕበል ዝነበረ ክሳይ ኮነ ነቲ ትግርኛ ሓደ ኢና ኢሉ ምቕባል ዝኣብዩ ዘሎ ነቲ ትግርኛ ሓውስ ሓደ ኢና እዩ ዝብለካ ዘሎ እዚ ተሪኢኸ ማለት እዩ በቲ ኩሉ ናቶም ናይዞም ኣብራጃ ምፍላይ ሓደ ሳሆን ሓደ ወዲ ኣኮሎ ግዛይ ሳሆን ወዲ ኣኮሎ ግዛይ ትግርኛንስ ሓደ ኢና እዮም ዝብሉ ዘሎ ደቀቲ ጉዛይ ዝበሃል ሰብይማከምኡ እዩ ዝመስል ዘሎብሕጊ ድዮም ብሕጊ ሓደ ኮሕጊ ኣድግረተ ገለባ ዝብል ከዓ እሱ ናይ ትግርኛይፍቅድ ሱ ሰብ ክሳግሚ ዋላ ግብሪ ክከፍል የብሉን ገለ ይብሉን ስደተኛ ምኳኑ እንታይ ይመስሊካ ኣይኮነኖ ብዛዕቶም እዚኦም ካሓሊሲ ብዛዕ ደብሶም ከማና ቲ ጎቦታት ተደርቢና ኣብኡ በቃ እታ መፍትሕ መፅያ ዘላ ንኣብነት ንበል ኣከባቢና ድንሽ ዘርኢ ዘብቅሉ ሳለ ካርነሽ ብል ድንሽ ዝበቅ ሓምሊ ዝተፈላለዩ ነገር ፍረታት ገልበታት ዕላ ብርዒድ ወይ ዓላ ወይ ገልበታት እቲ ቁርማይት እቲ
ናይ ስልጣኔ ወይ ናይቲ ኣታዊታ ዘለዎ ፀባድዩ ስታንዳርድ ዝተፈላለየ ነገር ዝገብር ማለት ኣብዚ ጎቦታ እዚ እንታይ እዩ ዝገብር እስኪ እንታይ እስኪ እንታይ ማይስ በቃ እዚ ኣነ እዚ እዚ ይረብሓለኒ እዚ ላ ማዓድ እንተዝህሉ ክማ ዝኾነ ነገር ማዓድ እንተዝህሉ በቃ እዚ ኣለኒ ካብዚ ተጠቃሚ እዮም በ ዝኾነ ነገር ኣብቲ ከባቢ ንሱ ክስተያየለ ሕጂ ኣይኮነ ዳ ሓደ ክትኮን እዚ እቲ ኣስመራ ዘሎ ከባቢ እዩ ኣስመራን ከባቢ እዩ ባርካን ዘሎ እዚ ሓደ ይኮና ንሕና ዝኸፋ እንዳ ሰባት ተነፀና ብዛዕባ ነዚ ከም ፍትሓ ይምፅኡ ዘሎ ስለዚ እጂ ኣብታ ባሕርና ወሪድና እታ ንግብርና ማለት እዩ ሕጂ ካልኣይ ካ እንታይ እዩ ዝመስሎም ባሕሪ ሰብ ገፊፍና ነብርዶ ይመስሎም ማለት እዩ ስራሕና ንፈጥር በቃ ዓበይቲ ካምፓኒታት ስራሕ ኢና ንፈጥር ስራሕ ምስ ፈጠርና ሰብ ንእስራኤል ከባ ንስደድ ነበረዳ ናብኡ ክመፀና ኣብ መፅኻ ንቕበር ኣነ ሓንታይ ዘገማ ስደተኛ ከም ምዃንስ ደው ኣብልዎንዳዕዳ እንታይ እዩ ዝመስሎም ገፊፍና ካብቲ ጎቦታት ሕጂ ዝኮሉ ጎቦታት ዘለዎ ካብዚ በዓል ደቂ ማሓሪድ ዘሎ ሙሉእ ገለዚ ዝኾነ ሰብ ክፈለጥ ማለት እንታይ ክትገብረነ እዚ ካብ ኬንያ ዲ ገለምታት ከምዚ ካብ ሰሜናዊ ባሕር ምሻሎ ዝበዓል ፍሸይ መራራ ገለምታት ዝተፈላለየ ገር ሰሜናዊ ባሕር ምሻሎ ሙሉእ ንብረታት ድዩ ኣንበሳ ዛበ ገለምታት ኣብፅዩ ህግደፍ ኣማይ ኳ ፅበቕቲ ገይር እዚ ኩሉ ሃሳይ ገይሮ እና ዚ ኩሉ ጎቦታት ዘሎ ዚ ዓድታትና ዘሎ ዝነብሮ ኣብ ዝነብር ሰብ ወታደር ዋላ ጥርያ እንድሕሪኻስ ተን ካምፕታት ገይርዎን ዝነብረ ናይ ወታደራዊ ካምፒ እዩ ነሩ ካብ ተፈላለዩ ቦታታት ዘሎ ኣብተን ቦታ እንተሪኢኸ ናይ ወተሃደራዊ ካምፕታት ነሩ ናይ ወተሃደራዊ ካምፕታት ክንገብር ኢና ዝተፈላለዩ ነገር ዝስልጥነሉ ገለምታ ቁሪ ስለዝኾነ ዝተፈላለዩ ፅዋርካ ድ ገለምታት ትገብረሉ ትኸራ ካብ ግን ብሂጂ ዝነብር ሰብ የለ ፅቡቅ ነብርን ኣንበሳ ንምፅኢካ በቃ ምለ ትብር ክረክቀዮም ዶ ይቀኒ ኣለና ፅቡቅ ትንተናይ ክቡር ኣሸበር ሕራይና ብዚ ትስዕብ ስካ ብለካ ስለምንታይ እዮም ከ ብገዳይነት ብዘይ ዋንነት ሓበን የለን ዝብሉ ዘለዎ ማለት እዩ ወጅ እቲ ግዳይነት ዘየለ ወይከዓ ሓበን ዘየለ ግዳይ ሕጂ ኩሉ ግዜ ዝተማርተ ኮይንካ ምስ ኩሉ ድሓና ኣቢልካ ሲ ክንዛረበሉ ፀኒሕና ኢና ምስ ኣተኣሳሰር ኣቢልካ ተናኸቢና ናይ ግዳይነት ካብ ምንታይ ዝመፅእ ካብ ድክነት ዝመፅእ ካብ ነብሰ ምትሓት ዝመፅእ ሕጂ እዚ ነብሰ ምትሓትካ እንታይ ዝገብር ዋላ እምነት ንሽ ንኣሽ ኮልና ገለስ ከተማ ምሽክል ኣብ ቤተሰብ ነታ ገዛ ክጥምታ ንኩላተን መንደቅ ገለምታት ከምዚ ልቃት ሕጂ እንታይ እዩ ኖርማል ነገር እዩ ዛዕና እዚ ምስ ዓበላ ገለ ምስ ገበርካዮ ገለምታትስ ኖርማል ትትርዮ ነበርካ ሽስ ኣተን እዚ ከምዚ ኮይነ ገለምታት ብ ሕጂ እዚ ካብ ድክነት ዝመፅእ እንታይ መፅእ ነብሰ ምትሓት ንኩሉ ነገር እንታይ ትሓስቡ ሽርሕካ ትሓስብ ሽርሕካ ምንታይ መፅእ በቃ ካብ ነብሰ ምትሓት ዝመፅእ ኩሉ ሰብ እንታይ ገርካ ትሓስቡ ሰራቅ እንትኾንካ ኩሉ ሰብ ሰራቅ ጌርካ ትሓስብ በቃ ትሑት እንድሕርዳ ኮንካ ኩሉ ሰብ ትሑት ጌርካ ትመስሉ ብምሉ ሰብ ከማካ ዓይነት ጌርካ ተመሳስሎ ቁኑዕ እንትኾንካ ከ ከምካ ኩሉ ሰብ ቁኑዕ ጌርካ ትወስሎ ሕጂ እዚ ግዳይነት እዚ እንታይ እዮም ኣምፅኦሞ ንብምሉ እቲ ሰውራ ዝነበረ እቲ ቃልሲ ዝነበረ እቲ ኒሕ ዝነበረ እቲ ዕላማ ዝነበረ ንኩሉ ናይ ሽርሐ ከምዝነበረ እዮም ተፈላለዩ ሰባት መፅኦም በዓል ዝከረን በዓል ዝፈሮ ዝበሃል ዶ እዚ ፓይሎት ገለ ዝበሃል ዝፈልጦም ተፈላለዩ መፅኦም ነዚ ህዝቢ እንታይ ምሂሮም ግዳይነት ምስ ማሃሩ ወጅ እንታይ ኮይኑ ሓቢሩ ሰብሲ በቃ ክሰርሕ ሓቢሩ ክቃለስ ሓቢሩ ዝኮነ ነገር ብዘይ ዝበዝሕ እኳ ኣይፈልጦን ይኮነ ክስታ ዚ ዘንብሩህ መፃ ንዳሕርካ ምስ እንታይ ዕላማኹም ኢልካ እንተተሓተምኖ ዘንብሩህ መፃ እንታይ ክብልካ ክእሉ ስ ዚኣ ህራይ ስክ እንታይ ኹም ክትገብሩ ደለ ንኩሉ ሽፍትነት እዮም ዝብሉ ንኩሉ ንሳቶም ዋላ ተሪኢካዮም እዛ ዝመተት ሕወሓት ንኣብነት ኣነ ዝገርመላ ሓ ሕወሓት ኣብ ይዕልዋ መንግስቲ ገር ኣብ መቐለ ገይራ ኣብቲ ትነብረሉ ዝነበረት ኣብ ዕልዋ መንግስቲ ገ ነቲ ሰሜን ደምሲሶ ገለምታት ትበዚ ንኣብነት ኣብይ ዕልዋ መንግስቲ ክትገብር ይግባእ ኣበይ ካትገብር ዘለካ ኣብቲ መንግስቲ ዘለ ኣዲስ ኣበባ ካትገብር ዘለካ ኣብ መቐለ ዕልዋ መንግስቲ ገርካ 1ሽ ኪሎ ሜተር ሽዕናብያ ገፅካ ክትከይድ ንድሕሪ ሓሲብካስ ሙሉኦም ሰባት ተሰሊፎም ኣለ ዋላ ብተሓስባ እንተሪኢካስ ዋላ ንምንታይ ተሰሊፍካ ኣሎ ህዝቢ ትግራይ ከምዚ ዝወርዶ ዘለዎ ከምዚ ኣብ ልዕሊ ዝፍፀም ዘሎ እዚ ኮርድ የብሉ ኢልካ ግድነት ክትዛርብ ማለት እዩ ግን ብሕወሓት ዋላ ዝገበሮተ ንድሕርዳ ክትሕበን ንድሕርዳ ኩንካስ ኣበይ ኮይና ዕልዋ መንግስቲ ገረስ ናብ ነስ ኣነ ተኩሶ እግረይ እንድሕርሃርምያስ ከመይ ግረ ክጓዕ ዝኸሽ ሕጂ ዋላ እንተሪኢካ ዮም ዶም ውፅኢት ናይቲ ግዳይነት ማለት እዩ እንተሪኢካ ዮም የደንጉፅካ ማለት ገለ ብሩክ መፃምሽ ሓጂ ነታ
ብሩህ መጻኢ ይባል አትሓስባ ጥራይ ድብስ እጂ ልዕላውነት ዘይተኣምን ትኾንካ እቲ ኣቃውማ ናይቲ መንግስቲ ዘሎ ንድሕርዳ ዘይተኣምን ኮንካ ንና ኩነቲ ሓሳብ ጥራይ ኣብሎ ዘላ እምበር ሃገር መንግስቲ ኣለዋ ኣቃውማ ኣለዋ ናይ ከም ሃገር ሲ ቅርፂ ኣሎ እንታይ ጥራይ ጎዲልዋ ዘሎ እቲ ሓሳብ እዩ እቲ ኤርትራውነት ዝብል ሓሳብ ንዓ ድሕር እለ ኣቢልካ ቅላል ንዓስ ከም ዝተለጠፈ ነገር ምሻለካ ዝፍታሕ ኣሎ ዘይፍታሕ ሽግራ ናይ ኢትዮጵያ ሽግራ ይፍታሕ ኦሮሞን ኣምሓሩን ሓደ ትገብሮ መሃ ኣምሓሩን ትግረወትን ሓደ ትገብሮ መሃል ካ ሓደ ኮኑ ኣይኮን እዮም እዚ ክፍታሕ ዝፍእ ሽግራ ከምዛ ስፋፅን ዝብ ኣምላኽ መፅኡን ይፈትሕ ከምዚ ባቢሎን ካትብላ ከምዚ ቋንቋ ሮም ፈላሶ ሰሪሖ ምስ ድርቢል ነሮም እግዚኣብሄርስ ኣብ መወዳእታ ሽዑ ነዳቶም ቋንቋ ፈጢሩስ ቻይና ዝዛረብ እንግሊዛዊ ዝዛረብ እንግሊዛዊ ገርፋዕፋዕ ዘበሎ ኣብ መወዳእታ ክባስ ጀሚሩ ዓለም ብከምዚ ትርያ ትኽል ንሕሪ ብእምሮካ ተምፅኻዮ ማለት እዩ ነናቶም መግዛእቲ ገይሮም ኣጋዛዛ ነናቶም ከዓ በብዝሓየለ ማለት እዩ ቶም ዝሓየሉ ይነብሩ ኣለዉ ቶም ዝነኹም ከዓ ተዋሒጦም እጂ ምልሊክ መፅኡ ሓይሉ እንታይ ገይርዋ ንኢትዮጵያ ስጋ ባባና ዘሎ ሓሲቡ በቃ ውሒጡ ሓንቲ ሃገር ኣምፅዋ ነር ድሕሪ ግ እንታይ ኮይኑ ድሕሪ ምልሊክ ንዓ ቅፅላ ዝኽእል ሓሳብ ኣይነበ ንዓ ጨፍሊቁ ጨፋሊቁስ ክገብራ ዝኽእል ሰብ ኣይነበር ድሕሪ እስያ ስካ በቃ ነ ኤርትራውነት ትበሃል ጨፍሊቁ ጨፍሊቁ ፀሚቁ ሳዋ ወሲሉ እንታይ መፂና ማለት እዩ ካብ ብሱል ጥረ ዝበሃል ንሕና ካብቲ ሓሳብ ተረዳእት ካብታ ማሽን ትጥሕ ነበረት ጠሪ ኢልና ወፂና እቲ ሓሳብ እዚያስ ገኣልና ድሕሪ እስያስ ድሕሪ ወዲ 80 ዓመት እስያስ መሊ ቅፅላ ዘሎ ኤርትራውነት ትቅፅል ስለዘይኮነ እዚ ናይ ግዳይነት ሓሳብ ከዓ ንዕኡ ከዓ ዋላ ሓንቲ ዝገብ ነገር ኣበይ ኮይኖም ሞ ዝነብሩ ዘሎ ምለሱ ዶ ምለሱ ተማንስ የደንግፅካዩ ማለት እዩ ኣፀጋሚ ነገር እዩ ምለሱ እዮም ካ ትድንግፅ ኣለ ሕጂ ሲ ኣብ ግዳይነትን ወይ ዋላ ሓንቲ ነገር የለን ኣብ ወይ ከዓ ነብሰ ምትሓትንስ ሓበንስ የለን ፅቡቅ መብርሂ የቕኒየልና ሓራይ ኣብዚኣ ተሰብ ከዓ መፃኢ ህዝቢ ትግርኛ ብሓፈሻ ብፍላይ ድማ ከዓ ነዚ ዘሎ ዘሎ ሽግር ዝረብሓሎም ወይ መሬት ዘይብሉ ወሰናስን ዘሎ ህዝብና ኣበየናይን ብከመይ እዩ ዘረጋገፅ ዘሎ ክንዛረበሉ ፀናሕና እዚ ግዳይ ኮይኑ እዚ ታሪክ ብዘየ ለ ታሪክ እናተሓበነ ሓቀኛ ታሪክ ገዲፉ እዚ ክንሪኦም ፀናሕና በ ኣውራጃውነትሲ እጂ ተርኢካዮ ማለት እዩ ስመጃና መፂኻስ ኣነ ካብ ስመጃና ወፃስ ኣኮሎ ግዜያ ይሕበሉኒ እንታይ ይፈልጦ ኣይፈልጦን እየኣይፈልጦን እየ በ ካብታ ስመጃና ጥራሕ ዝሕበነና ካብካታ ገዛይ ካብኡካ ሓሊፉ ብዓብካ ኤርትራ ማለት እዩ ሕጂ ካብዚ መፂና እዚ ክንዛረበሉ ፅንዓ መፀካለለ ብከይመ ኢካ ክተብርሃልና ክንስከስከነዚ ቁሩብ ኣስፋሕ ኣቢልካ ወይ ከመይ ተኾነ ነቲ ዝመፅእ ስካ ዓጂ ነዚ ዳሎ ንሕና ከምዚ ገለበታት እቲ ሃገር መጀመርያ ሓማሴን ሓማሴን ማለት ኣውራጃ ኣይኮነ ወረዳ ኣይኮነ ቀቢላ ኣይኮነ ገለ ኣይኮነ እቲ ሃገር ብምሉ ሃገር ከብሎ ዝኽእል ናቱ እቲ ኣቃወማ እዩ እቲ ኣቃወማ ካበያ ኣላ እቲ መሓውር በቃ እቲ ሂወት ናይቲ ሃገር ዚ ታብ መትኒ ትበሃል ናይቲ ሃገር ታ ልኡላውነት ንዓስ ትጥምዛ ማለት እዩ ንዓ እውን ኩሉ ነገር ተንቀሳቀሳ ንዓቲ ፓራቲ ክስታይ ሓልያ ትኸይ ኣታስበራ ዘ ሕጂ ነዚኣ እንታይ እዮም ዘለና ሓና ማለት ኣብዚኣ ኮንካስ ዋላ ብስመራ ኮይና ኮዮም ዘለና ኣብዚኣ እውን ቆጠባስ ክፍጠር ኣይክእል ኣበይ እንታይ ና ክንግብር ዘለና ኣብታ ገማግም ባሕሪ ዓበይቲ ከተማታት ንክንፀንሲ ንኣብነት ካብ ባፅዕ እንድሕርዳ ዓብይ ከተማ ንድሕርዳ ዓብይ ከተማ እንድሕርዳ ሃኒፅካ እንታይ ክመፅእ ማለት እዩ እንዳተሰብሰበ ስተኽኢሉ ንበዓል ጊንዳ ንበዓል ነፋሲት ንመዋል ማለት እዩ እንታይ እናኾነ ክመፅ ዝበዝሐ መሬትካ እንታይ ጌርካ ኣለ ኣግራብ ጌርካ ኣለ ተፈላለዩ ነገር ናይ እንስሳታ ድዩ ተገዳማትካ ድዩ ተፈላለዩ ነገር ገለ ናይ ቱሪዝም ድዩ ገለገለ ጌርካ ኣለ እዚ ዓበየ በዓል ናቕፋ ዘሎ ድፋዓት ዝነበረ ሙሉእ እዚ ሕዲስካ ኸዓ ከም ቻይና ምሽኩ ንገራት ምስ እዚ ካብ ሙሉእ እቲ ድፋዓት ዝነበረ ናይ ናቕፋ ዝነበረ ከዓ እንታይ ትገብሩ እዚ ካብ ሙሉእ ንወለደታት በቃ እዚ በዚ ክብርታት እዚ ምክንያቱ ኣብዚ በዚ ተበጊሱ እዩ ህዝባ ጉማር እንታይ ፈጢሩ ማለት እዩ ሃገር ይፈጢሩ ቅድሚ ህዝባ ጉማር ዝኾኑ ነገር ልላውነት ኣይነበር ሰባት ነሮም ይነብሩ ነይሮም ከከም ክሳብ ይነብሩ ነሩ ሕጂ ግን ንሕና ሃገር ኣለና ሃገር ሲ ኣላትና ስላለዋን ሃገር ክደልዮም ክንደ ዓመታት ኮለለል ኢሎም ሃገር ክደልዩ ማለት እዩ
በቃ ንሕሪ ሃገር ኣብቲ ናትካ ውሽጣዊ ምሕደራት ተምፀፀገባት ንሱ ናትካ ጉዳይ ሃገር ግን ኣላትና ንሕና በቃ ሃገር ኣላትና ካብ ፍታሕ ካብያ ትመፅእ ኣብዘን ገማግም ዳሕሪ ዝመፅእ ኣብዝየ ናበይ ካ ትዝርጋሕ ካብ ባፅዕ ዘሎ ድላይ ከም መዘራግፍዎታ ኣለ ምክንያቱ ሽሕን ገለን ኪሎሜተር እዩ ዘሎ ኪሎሜተራት ኣለ ካብ ማለት እዩ ድላይ ካ ዝርጋ እዚ ሓደ ሰብ ስንጎት ስኢሉ ናብ ፋብሪኩ ከምዚ ኣብዚ ዓዲ ንወፍራ ዘለና ኣቶቡስ ትስቕል ኣቢሉ ኣብዚ መኪና ዝስቕሉ ትሕሾ ክልተ ጤን ሒዘ ዝሽየጥ ሓንቲ መሬት ካ ኣይትገዝኡ ንኹም ካ ዘለዋ መሬት ካብ መሬት መንግስቲ መሬት ዶሚናለ በቃ ትዋሃብ ጥራይ እዚ ሓ እንታይ ኣንገብር ዓበይቲ ከተማታት ተሃንፅ ሓደ ሚሊዮን ዩ ክልተ ሚሊዮን ከተማታት ዓበይቲ ህንፃታት ተሃንፅ ማለት እዩ ከተማታት እንታይ ይፀገም ዘሎ እዛ ዓዲ ምሽ ያሉ መዓት ህንፃታት ይሃንፁ እቲ ሰብካ እንታይ ህቡ ኣብዛ ሓንቲ ፓላሶስ ታናት ክሳይ ትገዛ ወላ ብ 20 ዓመት ዝኽፈላሉ 15 ዓመት ዝኽፈላሉ 10 ዓመት ሕኛ ሰብሲ ኣብዚ ክነብር ኣየር ኮንዲሽን ዘለዎ ጥዑ ገዛ ዘለዎ ጥዑ ሕክምና ዘለዎ ኩሉ ነገር ዘለዎ ኣብ ህዝብና ኣብ ዓድና ሕክምና ዝኸይድ ኣሎ ሕክምና ሓይምስ ዝሕከም ኣሎ ዝድሕን ኣሎ በቃ ኣምላኽ እንዳሕሪ ቢሉ ኳ በቃ ስኢልካ ስተናበልካ ትኸ ትልኽ እንዳበልካ ትኸ መወዳእታ መይቱ ኣምላኽ ወሲዱ ዓልቲ ኣኺዳ ዝበዝሕ ሰብ መዓልቲ ኣኺዱ ኮን ዝብ ኣብዚ ዓዲ እዚ ኢንሹራንስ ኣለዎ ሰብ ምንታይ ዳ መዝሕሪ ኣምላኽ ጥራይ ድሕሪ ዳ ኮይኑ ሓኪማ የድልን ነይሩ ምግቢ የድልን ነይሩ ዝተፈላለዩ ነገራት ማለት ንሓጊ ተማጣጠ ጥዑይ ምግቢ የድልካሕፅረት ሕክምና ኩሉ ነገር መስ በቃ ነገር ማለት ከም ወዲሰብ ኮንካ ክትረክቦ ዝግባእ ካስ ግድነት ዘለ እዚአን ካ በና ክንረክቦ ዘለ ኣብተን ገማ ግንባሕር ኣብተን ባርካ ዘሎ እዚኣ በቃ ታ መሶብ እዚኣ እዛ ክስታይ እዚኣ እዚኣ ና ክንገብራ ዘለ ሕጂ ነዚ ክንገብር ንሕርዳ ኮይና ብፍላይ ተመንእሰይ ዘሎስ እንታይ ክሓስብ ዘሎስ እንታይ በቃ ብዛዕዘ ይፈልጦም ሰባት ቅድሚ ሽሕ ዓመት ድዮም ቅድሚ 500 ዓመት ዝነበሮም ጫማ ኣይነበሮም ክዳን ኣይነበሮም መሳኪን ማለት እዩ ስሞም ጥራይ ንሕና ሒዝናት ኣበይና ከ ነይሮም በቃ ደቂ ሕድርትና ማለት እዩ ዋላ ብዛ ቦታ እዚኣ ነይሮም ራእስ ተሰማንቲ ንካ ዚና ሓሳብ ነይሮም ሕጂ ንወልዳ ነቲ ረኣይ ዝነበሮ ዕላማ ዝነበሮ ሕልሚ ዝነበሮ ክበቃ ንዓመታት ክርተት ኢሉ እቲ ውፅኢት ናቱ መፅኡ ናብ ዓዱ ተመሊሱ ብዓዱ ዝመተ ሰብኣይ ንዑ ከምዘ ጅግና ርኢኻ ሓደ ክስታይ ዝነበረ ሓደ ገለ ዝነበረ ሓደ ገለ ዝነበረ ምፅኢካ ለጢፍካ ለጣጢፍካ መሊስካ ኣይብልኒ ኹ ለጠፍ ቆይ ናቱ ኣብ ሰለፍካ ንድሕርዳ ናተይ ስጋ ለጊባትካ ስትያ ትወድቀ ወላ ሓንቲ ሂወት የብላ ሕጂ ሂወት ዘይብሉ ነገር ሂወት ዘይብሉ ነገር እንዳግበሩ ሸክ ኢብራሂም ስልጣን ኣለገለ ኣራቢጣ እስላምያ እንዳብሉካ ዚ ግብፂ ብሒፎማ ኣብ እንታይ ዝበሃል ኣብዚ ከሰላስ ዝተቐብረ ምስ ወንዳ ከመይ የርካ ተምሃሪእ ናይዚኦም ሲ ዋላ ትጭውነት መ ዋላ ትቅንዕና ትጭውነት ንኩሉ ነገር ኮ ብቅንዕና ንሕርካ ይኮ ኖርማል ነገር በቃ ኣራቢጣ እስላምያ ሲ በቃ እስላማዊት ሃገር ክገበር ብግብፂ ብትርኩይ ብዝተፈላለየ ነገራት ንኻ ፅቡቅ ኣምላኽ እስራኤል ግብፂ ላድሕጂ ግብፂ ንባዕላ ነቕነቕነቕነቕ ክትብል ተሓድር ትውዕ ብሓገዝ ናይ ኣሜሪካ ዋ ሓገዝ እንግሊዝ ዋ ዝተፈላለዩ ሃገራት ምናቱ ኣብቲ ረብሓታት ኣብቲ መፃቦ እንታይ ዝበሃል በትረብ ስዊፅ ገለ ዘለዎ ንዑ ክብላይን ሙሉአን ማለት ኣብ ናይ ፀጥታ ድያ ዝተፈላለዩ ነገራት ዝሕግዛ ማለት ንግብፂ ማለት እዩ ዒራቅ ኣላድሕጂ ብዓሱ ደገለ ኢሉ ብሙሎም እዚ በቃ ጀብሃ ነይረ ብለካ ሓደ ሰብ እንታይ ትገብር ነርካ ዓደስ ይበልዕ ነይረ ዋላ ፀባይ ሰቲ ነይረ እቲ ዕላማካስ እንታይ እዩ ነ ዓደስ ምብላዕ ምባል ኣይኮ እንታይ ንዕላማስ ንምንታይ ትቃልስ ነርካ ስንጋ ከይድካስ በቃ ንፀጋም ተፃሒፉ ሽንካ ብዓረብ እናተዓለንካ ዝኮነ ነገራት ክሳይ እናገበርካ ብሉካስ በቃ ጀብሃ ንህዝባ ግንባር ሓደ እዮም ነሮም ዝብለካ ሓደ ፅሉል ሰብ እንታይ ክትብሎ ትኽእል ህዝባ ግንባር ወደ ገባ ንስ ሓደ እዮም ነሮም ዝብለካ ሰብዚ እንታይ ካትብሎም ትኽእልስ በቃ ኩማንዲስ እዚ ነቲ ናቶም ዝነበረ ብዚ ንብሎ ዘለና ነቲ ኣንፃር ኣራቢጣ ዲገሎመታት ዝነበረ ንዑስተ ኣንፃር ነይሮም ከማን ክትብሎም ትኽእል ዋላ ብኡስ ምስቲ ዝነበረ ናይተን ዓረብ ሓይልታት ዝነበረ ትሽዑ ግዜ ንዑምስ ዋላ ድሓን ክትብሎም ትኽእል ሕጂ ንጀብሃ ዝነበረ ዕላማ ዝነበረስ እንታይ እዩ ነይሩ ስ ዕላማ ስ ዋላ እንተ ትዕወት ነ ብ97ሚ 77 እናፅነት መፀ ነሩ እስያሲ ፈሊጡ ንሳሓል መሊስዎ ፅቡቅ 81 ናና ሽግርና ናይ ኤርትራ ዝነበረ ውሽጣዊ ሽግር ኣብ 81 ቁርፅርፅርፅ ተጠሪዛ ብሱዳን ኸ ብምልኣ ደገካ ትነብር ኣለ ማለት ኢዳ ሂባ ዝኣተወት ካ ኣትዮ ማለት ስለዚ ነቲ ዕላማ እዩ ዘገድሰካ ሕጂ ቲ ህዝባዊ ግንባር ዝነበረ ነቲ ትግርኛ ከም ትዛረብ ትግርኛ ከም ትሓስብ ንኩሉ ዘሳተፈ ንኩሉ ከዓ በቃ ዝኮነ ሕጂ ሰብ ዓለይቲ ነይሩ እዩ ከምዚ ነይሩ እዩ ከምዚ ስለዝነበርና የብሉና ነይሮም
እንታይ መፍለይ ለካስ ኣነ ንሳን ኣነዚ እንታይ ይዘረኽበና ዘለና በቃ ንሳን ሓደ ኢለ ካልእ ሰብ ነርካ እንተትኾን ግን ክልቴና በበይና ኢና ንብሎ ሶማላዊ እንተትኾን ንሳ ሓደ ሰብ መፅኡ በቃ ንዑ ሓደ ሰብ ኩኑ እንተዝብለና ሓደ ዝገብር ነገር ይብሉ ብሃይማኖት ሓደ ይኮናን ብቋንቋ ሓደ ይኮናን ብትፅቢትና ሓደ ይኮናን ብዕላማና ሓደ ይኮናን ንሱ ቡንባ ተሰኪሙ ኮይኑ ሰብ ቀቲሉ ክፀድቁ ሰብዓን ክልትና ዋልዳ ብሰማይ ክርክብ ይሓስብ ካ ሰብ ቀትለ ሓጢአት ኢሉ ይኣምንኹ እዚ ከመይ ገርካ ሰብ ሓደ ትገብሩ ትንዋ ሓደ ዝገብሮ ግን ትናቱ ክስታይ ስርዓተ ክብርታት እዩ እዚ ከምዚ ዋት እቲ ነቲ ሰብ ከይድካ ካድካ ክስታይ ዝገብሮ ማለት እዩ ሓፈሻ ሲ ነዚ ዘሎ ሲ ኣብቲ ሃገር ዘለካ እቲ ሃገርናቱ ንክትሰቑኢና ንክትስምዖስ ናይ ዋንነት ዝሰማዓካ ወይ ድማ ተዓድስ ናትካ ኮይና ንክትስማዓካስ ክትፅዕር ኣለዎ ማለት እዩ ሰብካ ከምኡ ክሓስቡ ኣለዎ ማለት እዩ በቃ ነዚ ክንፈጥረበዚ ምፍጣር ንኣብነት ኣብ እስራኤል ምሻ ዓበይቲ ከትንኣብነት እስራኤል ዚ 4 ሚሊዮን ህዝቢ እዛ ተለይ 4 ሚሊዮን ህዝቢ ዝነብራ ትኮ ብዙሕ ዝብ ህዝቢ እስራኤል ክ 8 ሚሊዮን ኣቢሉ ሰ ዳርጋ 8 ሚሊዮን ኣቢሉ ሰ ዝበዝሐ ህዝቢ ሳብ ተለይብ ነበር ማለት እዩ ተለይብ ካርያ ተላጋጊባ ብምልእታስ ጋብ ኢየሩሳሌም ከምዚ ገራ ተሰኪማት ኣነት ማለት እዩ መን እያ ተሰኪማት ዘ ተለይብ ማለት እዩ ተለይብ ክንደይ ገንዘብ ኣለዋ ክንደይ ስራሕ ኣለዋ በቃ ኩሉ ዓይነት ትካላት ድዩ ኩሉ ዓይነት ስራሕ ድዩ ኩሉ ዓይነት መሳለጥያታት ኣ በቃ ኩሉ ነገር ከ ዝተወደበካ በ ረድ መጓዓዝያ ተወልካ ተወደበ ዝኮነ ነገር ተወደበ ሕጂ ሃነስ እንታይ ስ ዝኮነ ውዳቤታት ተዘይፈጢርካ እዚ ዝኮነ ህዝባዊ ግንባር ዝዕወቶስ እንታይ ህዝቢ ናቱ ምኳኑ ኣሚን ወንዑ እቲ ህዝባዊ ግንባርካ ናይቲ ህዝቢ ምኳኑ ተኣማን በቃ ንኩሉ ሕጂ ነገር እንታይ ገይሩ ንሕና ከድና ጀስ በቃ ወላ ንእስያስ ክንቆትሎ ኢና ገለገለታት ኢልና ኣብቲ ዓድታትና ንረ ኣድካ ትነግረልካ ወደይ ኣብዚ ኣሎ ክቀትል ደ ኢላታ ስጋብ ሎምኹም እያ ምክንያቱ ህግደፍ እዚ ኣፈልጣ እዩ ህዝባዊ ግንባር ዲሞክራሲ ፍትሕን ዝበሃል ህግደፍ ጥራይ ኣይኮነ ዝብ ህዝባዊ ግንባር ዲሞክራሲ ፍትሕን ዝብ እታ ህዝባዊ ግንባር ሕጂ ንዑ እንታይ እታ ህዝባዊ ግንባር እታ ናይ ቀደም ቁምጣ ስረ ካምባሎ ዝገበሩ በቃ መንእስያት ንዑ እዩ ዝርሰብ ህግደፍ ግን ንሱ ይኮነ ህግደፍ በቃ ናይ ዓዋሉ ገለመታት ዝነበሩ በዓል ሓጎስ ክሻብ ኣሜሪካ ዓዋሉ ዝነበሩ በቃ ሕጂ ነቲ ህዝባዊ ግንባር ዝነበረ ዕልዋ መንግስቲ ገይሩ ብሰብ ናቱ ገይሩ ሽቀጥ ሕጂ እታ ወርቆትካ ከይዳ ሓይራ ማለት እዩ ሕጂ ነዚ ሓሳብ እዚ ቅፅላ ዝክእል ስየለን ማለት እዩ ሓረይ ወየ ፅቡቅ ከምኡ ዘሎ እቲ ኩነታት ሕ ይቀኒልና ፅቡቅ ጌርካ ይከቢልካ ምክንያት እዞም ሰባ እዚኦም ብዛዕባ ህላውነቶም ንምርግጋፅ ውርድኦም ደቆም ቁጠባ ንዘለወካ ይካ ትከብር ቁጠባ ንዘለወካ ይካ ስደትካ ዶ ዝብል ሓፈሻዊ ማለት እዩ ፅቡቅ ይቀኒልና ሓራይታ ይክብለካ ፅቡቅ ስደትካ ኣለካክምላርካ እጂ ንሕና ንኣብነት በዓል ዝተመስገን ካሓሳይ ዝበሃል ሻ ሓደ ድርባይ ንተመስገን ሳብ ደቡብ ኣፍሪቃ መዓት ግብሪ ኣኪቡ መንግስቲ ካገለ ምልታት ገለገለ ገርስ ደቡብ ኣፍሪቃ ከይዶም ከምኡ ዝብሉ መዓት ዝሰብ የምህር ነይሩ ማለት እዩ ወገሮምካ ሓዲሞም ዝኮኑ ምክንያቱ ዝኮነ ስታ ይብሎም ዝኮነ መፃእስ የለን ማለት እዚዋ ግንባ እቲ ህግደፍ ዝበሃል ናይ ምሕሳብ ትካል ኣይኮነ ናይ ሽርሒ በቃ ብነብሰ ምትሓት ዝታለል በቃ ዝሳቀኹም እዩ ከምዚኦም ንሪኦም ዘለና ሰባት ናይ ነብሰ ምትሓት ወላ ጅ ንኣብነት ናቶም ኮይኑ ዋላ ስማዕ ተዝኮኑ ንድሕሪ ዝጠቕሙ ነይሮም ተዝኮኑ ካብቲ ጎቦታት ስደተኛታት ገይሮም ነብሶም ዝሓስቡ ናብ ነብሶም ታሓት ዘለዎም ሰባት እዮም ሳት በቃ ከምኡ ዓይነት እዮም ዋላቶም ኣብቲ ክሳይ ዘለዎ ንሕሪኢካ ቶም ኣብቲ ስልጣን ዘለዎ ዋላ እንተሪኢካዮ ናይኩም ሕጂ ንሕና ቆጠባ ንፈጥር ናርዳ ኮይና ከምዚ ዱባይ ዝገበሮ ተደያ ገለምታት መዓት እንግሊዛውያን መዓት እስራኤላውያን ፅቡቅ ስደት ኣሎ ማለት እዩ ተሰዲዶም ክመፁ ከለዎ ሲ ብስራሕን ክመፁ ፀጥኦም ኩሉ ነገር ዘእመን መንግስቲ ጌርካ ምሻለካ ትካላት ኩሉ ነገር ዝስርሑ ማለት እዩ ናይ ባንኪ መራሕቲ ክኮኑ ክእሉ እዮም ናይ ፋብሪካታት መራሕቲ ናይ ዝተፈላለዩ ነገር ማለት ንሕና እንታይ ኣብይ ስንዓፈ ኮይና ጤል በጊዕ ጥራይና ነፍ ነፋሪት ክንሰርሕ ኢና በቃ መፂና ነፋሪት ክነጋጣጥማ ኢና ፓይሎት ገለመታት ደቂደቅና ፓይሎታት እዮም ኮኑ መራክብ እዮም ክዝውሩ ሳማሪን እዮም ክዝውሩ ሕጃላስ በቃ ብቲ ጎቦ ኮይና ጥራይ በጊዕ ዝና ሌለ ጥራይወወይና ጥራይ ክንፅ የወወ መስ ከስከሰ ምላሽ ሙሉ ጌታ ዝመርሖ ከስከሰ እንታይ ምባር ከስከሰ ምላሽሕጂ እዚ ዕዘቦ ፓይሎት ክኮኑ ወዳ ሳማሪን ትሕቲ ባሕሪ ከይዱ ዓለማት ስርየት
ኣብ ሰማይ ገደንን ሳተላይት ገረ ዝወዳደራ ኣለዎ መሳይል ኣበቃ ዝተፈላለዩ ሮኬታት ዝተፈላለዩ ገረብታት ዝዓጥቃ ዘሎ ኩሉ ነገር እዚ በቃ ስታይ ኮይኑ ተቀይሪ ሰራዊት ኣይኮነን ኣብ ድፋዕ ምኑ መዓልቲ ክሕሉ ዝሓድር ዝውዕል ድሮናት ገርካ በቃ ስታይ ትበሉ ሕጅሕናስ እዚ ቴክኖሎጂ እዚ እዚ ክስታይ እዚ ገረመታት በቃ ንሕና ይረኸብናይ ድማ በቃ ደቅናኻ ደቂ ደቅና ክረኽቦ ይብሉ ሕጂ እንታይ በቃ ግርም ዝብለካ ምክንያቱ ሕጂ ንሕና ከም ኢና ክንምፅ በቃ እዚኣቶም ከ ኣካልናትናዮም ኩሉ ነገርና ንዖም ሲ በቃ ውሑስ ዝኾነ ሰብ ከይ ድመሸ ኣሜሪካ ድገረመታት ከይ ሰላም ይነብር ንዓና ክመፅኦም ካ ብሰላም ዝነብሩ ንዓና ኩሉ ነገር ካብኣቶም ዝረኽቦ ነገር በርከ ከድና ደቡብ ኣፍሪቃ ሰብ ክነምህር ህንዲ ክነምህር ሽዕቡ ገይሮም ከዓ ክኸዱ ገረመታት መን ክምለሰ ቀዳ ኣጅሕና ትበሃግ ዓዲ ስበቃ ሲ ከምዚ ፅቡቅ ተመርዓት ምሻላ ሰብኣያ ዝፈትዋ ወይ ትፈትዎ ገረመታት ከምኡ ዓይነትናት ዓድና በቃ ትበሃግ ትፍቱ ካብኣ ሲ ወላ በቃ ተለኣዩ ክትሳለም በዚ ኢየሩሳሌም ክትሳለም ተመፅካ ዚ ነተን ዓሰርተ መዓልቲ ዝትናፍቃ ምሽ 20 ዓመት ዋላ ኣዕ ዝብሉ ዓላ ረጋይ ሓጎሲ ክንደይ ዓመት ኣብ ሰላሳ ዓመት ካብ ናቕፋ ገዲፎም ኣድ ኤርትራ ዝበሃሉ ሓንቲ ነገር ምስ ዝምድና ዝበሃል ኣብ ዶሚ የላ ኣብ ኣንጉዕ የላ ብዝኮ ነገር የላ ረጋይ ሓጎስ ፈሊጡኹም ዚ ስምዒት የብሉ ገለ ይብሉ ወላ ሓንቲ ነገር ምስ ረሲዕዋይ 12 ዓመት 16 ዓመት ና ወፂና ኣለና ንሕና ከማን ተሪፍና ዝሉስ ቆቁሩ ደርጋ ረሲዕናዮ ማለት ቀሊል ኣይኮነ ዓሰርተ መዓልቲ ናብ ኢየሩሳሌም መፂና ምሳለም ሲ በቃ ንናፍቃ ዓዲ ንናፍቃ በቃ ስራሕና ንናፍቅ ከመይ ገርና በቃ ንገልግል ከመይ ገርና ኣገልግልቲ ንኹ ከመይ ገርና ኣብ ዝተመደብካ ትካላሲ በቃ ሲ እሙን ትኹ በቃ እቲ ናይ ኣባሓጎታትና ናይ ኣበታትና ነበረ ኩሉ ነገር ሰርቂ ሓስወት ኩሉ ነገር ነብሩ ምዃኑ ከመይ ገርካ ነቲ ሕብረተሰብ ጥዑም ዝኾነ ሕብረተሰብ እዚ ናይ ሽርሒ ናይ ነብሰ ብጣሓት ከምዚ ኢሉ ገለመታ ዘይኮነ ስጡም ዝኾነ ሕብረተሰብ በቃ ጉረበይቲ ኮይኑ መዋስብ ኩሉ ነገር ኮይኑ እዚ መዋስብቲ ኮይኑ መካይዲ ኮይኑ መሳርሕቲ ኮይኑ እሙን ዝኾኑ ኣብነት ኣብዚኣ ናና ሽካ ተፋልና ግና ኣብዚኣ ዝኾነ ነገር ከምኡ ዝሓስብ ሰብ ኣሎ ከምኡ ዝበሃል ሕብረተሰብ ከምቲ ዝነበረ ንዑ ዝያዳ ንዑ ክነትሩ ወይ ትሕመረት ናቱ ፅቡቅ ይኮንልና ሕጂ እሞ ነዚ ክትበና ፀናሕካ ስፍሕ ዝበለ ፅቡቅ ዝኮነ ትንተና መደምደምታ ዝኸውን ወይ ክትብሎ ትደሊ ማስ ነዚ መንእሰይ ትግርኛ ነዚ ኩሉ ዘሎ ብፍላይ በቲ ኣውራጃ ዝተፀንወካ ኣይሳኒ እዚ መንእሰይ ኣእሽቱ ዝኾነስ ነዚ ሕብረተሰብ ብቐንዱ ድማ እንታይ መልእክትካ ተመሓላልፍሉ ትደሊ ኣሕፅር ኣቢልካ በዚ በደና ክትመታል ፅቡቅ ዝኾነ ሰብ ኣብቲ ዋንነት ዝበሃል ማለት እዩ እጂ ንሕና በቃ ኣብ ውጭ ዘለና ዋንነት ኣብይ ዋላ ብስያስ ከዋንነት ኣለና ኣብ ቦታትናዮም ኩላቶም ኣብቲ ናይ ፀጋም ኣተሓሳስባ ኣለዉ በቃ ነቲ ናይ ፀጋም ኣተሓሳስባ ኢና ንሕና ንቋሙ ንሕና ክንቀትል ኢና ኢልና ንፈልጥ ክንኣስር ኢና ኢልና ንፈልጥ ክንጎቲት ኢና ኢና ንፈልጥ ንሕና ተሓሳብ ጥራይ ንቋሙ ንሕና ኣብ ናፅነት ኢና ንኣም በቃ ድላ ኢና ንሃይማኖት ንታሪክ ንኩሉ ነገር ድላ ኢና ኢልና ትንትኖም ማለት እዩ ስለዚ እ ዝኾነ ሰብ እንታይ ክፈልጥ ኣሎ ቲ ክውንነት ክርዶ ሃገር ማለት ሲ በቃ ሃገር ማለት ቆጠባ እዩ ሃገር ማለት ኣዋዳድበ በቃ ባርያ ሲ ፀሮና ኮይኑ ዓድስ ባርያ ኮይኑ ኣይምርኣን እየ ኣለና ኣብዚ ዓለም ተፈጢሮም ዶ ኣይተፈጥሮም ማዓት ንፉዓት ኣቦታት ክህሉ ኮይኑ ኣይንፈልቶምና ወላ ኣንቲ በቃ ዝኮነ ነገራት ከይፈለጥና እዮም ዝሓ ንባርያ ባርያ ክገብሮ ዘካነ መን በቃ ኣበስመራ እቲ ኣበስመራ ምህላው በቃ ኣብራር ዑስማን እዚ ኣብ ርባዓ ዳስ ድድዕት ሓንቲ ላምዲ ሓንቲ ጥል ሓንቲ ገመል ዕዚ ኮለል ዝብል ነር ተፅ ንብራር ዑስማን ይፈለጥናይ ነብራር ኣብራር ጎብሮ ዝካለ እንታይ በቃ ነቲ ዝዓበየሉ ነቲ ክስታይ በቃ ተማሂሩ መምህር ኮይኑ ደራፋይ ኮይኑ ገለስ ደርፍታት ሰምዖ ንውዕል ኣና ማለት ደጋጊምና ናይ ክንደይ ዓመታት ማለት እዩ 30 ዓመት ክንደይ ዓመታት ገድሎ ዘይትመንዎ ደርፍታት ማለት እዩ ሕጂና ሓደ ሰብ እቲ ባህሊ ቆጠባ ኣዋዳድ ኩሉ ነገር ሃይማኖት ኩሉ ነገር ኣበይና ኣሎ ደብረ ቢዘን እተዘይሉ ወላ ሓንቲ ነገር ሃይማኖት ይብ በቃ ወላ ሓንቲ ነገር ኣብ ዓድካ ወላ ዓብይ ቤተክርስትያን ስራሕ ላ ክንዲ ገለ ይኸውን ስራሕ ፈላሶ ስራሕ ትርጉም ዘለዎ ደብረ ቢዘን ማለት ውደባ ናይቲ ሃይማኖት ናይቲ ትካል ናይቲ ሃይማኖት ኣብ ኤርትራ ኣምኖ ደብረ ቢዘን ማለት እዩ ብዘይ ደብረ ቢዘን ትርጉም ይ ብዘይቲ ምክልኻል እቲ ሚኒስትሪ ምክልኻል ዝበሃል በለዛይ ብዘይቲ በለዛ ብዘይቲ ኣዋዳድባ ናይቲ ሰራዊት ሓይሊ ኣየር ሓይሊ ባሕር ሓይሊ ምድሪ ዝበሃል ዝኾነ ነገር
የብልቀል አብ ሰራፈ ወደባ ሰራዊት የለ ወደባ ሃይማኖት የለ ወላ አጥቀ ይሕል ወላ አማዒን የለ የለ ወላ ሐንት ነገር የለ አጅ ሰብነት ሁነተ ተረዲዎ ነዚ ኩዕብ ይጥራጅ ተማሂሩስ ከሚገር ናብ ዝበለጽ ናቱ ሁሉ ነገር ናቱ ኮይኑስ ካብ ጫብ ናብ ጫፍ ተሃቅ ሐማሴ ናት ኮይና ስማዓ ካን ለራኸና አስመራት ኮይና ስማዓ ካን ኮይና ኸይናት ኮይን ካን ስማዓ ካን ባርካናት ኮይን ስማዓ ካን ባድመ አስመራ እንዳተደብደበት ኮላ ዕልልል ዝብል ድሕርዳ ኮይኑ ናይ ምሮ ሽግር ዘሎ በቃ ኣብይ ክስታይ ስለዝኸድካ ኣብ ኤሮጳ ኣሜሪካ ስለዘለካ በቃ ዝኾነ ነገር ኣይረኻኽበለይ ማለት ሓላፍነታዊ ክትከውን ክትክር ኣለካ ዝኩሉ ሰብ ሓላፍነት ተሰኪሙ ካብ ጫፍ ናብ ጫፍናቱ ምዃና ንድሕርፈሊትኻ እቲ ሽግር ቀረባ ካብዚ ዓቢ ፀጋካ የለን ዚ ዓቢ ፀጋ የለን ኣብዚ ማሕበራዊ ሕዋት ጋዝያን ከዓ ተሓሳብ ማለት እዩ ድላዩ ሰብ ክትንትን ክዛረብ ብናፅነት ብሓሳብ ኩሉ ነገርካ ኣብዚ ኣለኩም ማለት እዩ እዞም መለስያት ብፍላይ እቶም ዓቁም ዘለዎም እዚ ናይ ሸርሒ ዶ እዚ ናይ ኣውራጃ ዶ እዚ ናይ ገርመተ እዚ ናይ ጥልያን ሓድግታት እዩ ናይ ህግደፍ ሓድግታት ኣብ ሳዋ ተፈቲኑ ቤት ትምህርትታ ኣለዎ ኣብ ማይ ነፍሑ ደገለ ነዚ ቅድድድድ ኣቢልካ እታ በቃ ናይ ብሓቂ ዝኮነ ዝነበረና ዓዋተ የድልኩም ገለ የድልኩም ዋላ ሓንቲ ነገር ኣለዩ ኣብ ሓቆታትኩም ኣቦታትኩም ዕድጋ መዓት ታሪክ ናይ ናቕፋ መዓት ታሪክ ናይ ፈንቅል ዶ ዋላ ናይ ዝተፈላለየታ ዋላ እዚ ምስ ኩና ዝገበርናዮ ምስ ሕወሓት ክበ ዋ ሓንቲ ነገር ኣይግለ ተረሲዑ ይኹማ ዝመዓት ታሪክ ዝተሰርሐ እጂ መዓት ታሪክ ዝኮለካ ናትካ ጥራይ ኮይኑ ስማዓካ ክእል ብፍላይ ትመንሰ ይቀኒልና ነዚ ንምክቢርካ ግዜኻን ሂብካ ዘበፅሕና ይቀኒልና ክቡራት ተኸታተልቲ መደብና ንሎሚ ዝበለዮ ንዝመስል ብካል ኣጋጣሚ ክሳብ ንረኸብ ይቀኒልና።